ኣጋጣሚ ዝበዝሓ ነገር ዓለም ዘይፍለጥ ንቕድሚት ምኻድ ንዘለኣለም ሓንቲ ዘይሓዝናላ ዛጥራያ ዓለም ዛጥራያ ዓለም ዛጥራያ ዓለም ዛጥራያ ዓለም። ምፍልላይ ናትናስ ነዊሑ ነዊሑ በዚሑ በዚሑ ምፍልላይ ናትናስ ነዊሑ ነዊሑ በዚሑ በዚሑ ምፍልላይ እዋይ እዋይ ብዘይድላይ ዋይ ክኸፍእ መሪር እኮ ዕረ ጥራይ ምድልላይ ምድልላይ ህርፋን ጥራይ ምድልላይ ከይደለኻስ ምፍልላይ ክሳብ መዓስ እዩ ምፍልላይ? ኣቦይ ኣቦየ ኣደይ ኣደየ ኣቦይ ኣቦየ ኣደይ ኣደየ ጓዘየለውኒ ጓዘየለውኒ ጓዘየለውኒ። ኣንታ ኖህ ዓርከይ፣ በቃ ከምዛ በረድ ጥብ ኢልካና። ሃንደበት ደዱብ ኢልናኩም ጥብ ዘብል ጉዳይ ኢና ረኺብና ወዲ። ሂዚ ዓርከይ፣ ብናይ ሰላም ኣይኮንካን ዲኻ መጺኻ? ኣታ ዳና ዓርከይ፣ ብርቱዕ ደኣ እሞ ሓደ ዝቕጥ ከትሃለወ ኢሎ እሞ ክካስም ኢሉ ወላ መጺኹ። ሴት፣ እታ ኮንካ እታ። ኖህ ዓርከይ፣ ባእሲ ገለ ገዲፍካ ኢኻ ትኾን፣ ሓቀይ ድየ? ኣታ ስምዒቱ ምንታይ እሞ ከውጽእ ድሕር ካስማ ከልይዎ ደኣ። ሕጅስ ሓቅኻ ኢኻ ኣባ ዓርከይ። ስምዒተይ ከውጽእ ኢለ ናይ ብሓቂ መጺአ ኣለኹ። ሓደ ጽጋባ ወዲ ክረኽቦ ኢለ መጺአ ኣለኹ። ይርከቦ ጥራይ። ኢለ እንዴ? ሂዛ ዓርከይ፣ ብደሓን ደይኮንካን መጺኻ? ኣታ ብደሓን ዶ ሃንደበት ምጻእ? ኣታ ኣባ ዓርከይ ንእሽተይ እንዶ ዓቕሊ ግበር ተኾንካ ኢኻ። እስከ ቀጽል ኖህ ሓወይ። ዳና ዓርከይ፣ ሓደ ጽጋባ ሰብኣይ ሓፍተይ፣ ነልማዝ ሓፍተይ ምስ ክልተ ደቃ ገዲፉ ኣብዚ ዓዲ መጺኡ ምስ ካልእ ጓል ሓዳር ገይሩ ኣሎ። ንዕኡ ክደሊ ኢለ መጺአ፣ ንስኹም ከኣ ክትሕግዙኒ። እንታይ ትዛረብ ኣለኻ? እዋእ፣ ኣታ ገሊኦም እዞም ናይ ደገ እምበር በቃ እቲ ደገ መሕብኢ ገይሮም እሞ ኸኣ ክልተ ቆልዑ ተወሊዱ። ማሙን ኣብዚ ኸኣ ሓደ ደጊሙኹም። ኣታ ይኸውን እዩ፣ ካብ ዝመጽእ ውሕድ ኣይገበረን። ሕጂ ግን ብዛዕባኡ ክንዛረብ እየ ጸዊዐኩም ዘለኹ። ትሕግዙኒ፣ ብፍላይ ከኣ ኣቢ ማለት እዩ። ኣነ ደኣ እንታይ ክሕግዘካ? እወ፣ ንስኻ ምስቲ ደላላይ ምዃንካ ብዙሕ ሰብ ስለ ትፈልጥ፣ ካልእ ትረፍ ከኣ ጌስት ሃውስ ክሕዙ ከለዉ ገለ ምናልባሽ ረኺብካዮም ተኾንካ ኢለ እየ፣ ምናልባሽ ተፈለጥካ። እዚ ደኣ ጸገም የለን፣ እንታይ ጸገም ኣሎ? እዚኣ ተጌርካ ኣነ ኸኣ ዝገብረልካ ነገር ኣለኒ። ባእ፣ ኣታ ኖህ ዓርከይ ተኾንካታ። እዚ ደኣ እሞ ናይ ኣሕዋት እንታይ ጸገም ኣሎ? ግን ማዕረ ኣብዚ ዓዲ መጺኻ ሓዳር ምግባር ደኣ እንታይ ኮይኖም ነይሮም ድዮም? ኣንታ ስቕ ኢልካ ጽጋብ እምበር እንታይ ክትብሎ ኢኻ እሞ? ንኸይትግረምከ ኣልማዝ ሓፍተይ ሰጥ ኢላ ሓዳር እያ ትገብር ነይራ። ሕጂ ኣልማዝ ኣበይ ኣላ ማለት እዩ? ኣብዚ ኣላ ምሳይ ሒዘያ መጺአ ኣለኹ። መጺኣ ድያ ምሳኻ? እወ፣ ምሳይ ኢና መጺኣ ዘለና። ደሓን እሞ ኖህ ሓወይ፣ መጀመርያ ንስኻ ተረጋጋእ። ድሕሪኡ ንዓኻ ኣረጋግኣያ፣ ማለት ከጋጥም ዝኽእል ነገር ኢልካ ንርእስኻ ከም ተእምኖ ግበር። ንሕና ኸኣ ብዝከኣለና መጠን ክንሕግዘካ ኢና፣ ከም ትረኽቦ ክንገብር። ኣልማዝ ሓፍተይ እንኳዕ ኣይትርእይዋ። ብጣዕሚ እያ ብሰንኩ ተሳቕያ ነይራ። ደሓር መወዳእትኡ ቁሩብ ተፈኾሳ ኢለ ናብዛ ዓዲ ሒዘያ መጺአ። ንዑ እሞ ይርከቦ ጥራይ። ገጹ እዩ ከፍርሶ። ዋእ፣ ንዓ ኖህ ሓወይ በጃኻ። ብሰላማዊ መንገዲ ምፍታሕ ይሓይሽ። ባእስስ ወላ ሓንቲ ትርጉም ከምጽእ ኣይክእልን። ኣታ እዚ ዝፈረሰ ገዛ ክገብሮ ኣሎ። ክንደይ ከማን መንጋግኦም ጠውዮም ዝነበርካ ደኣ እሞ ነዚ ይግብኦ እዩ። ኣታ ኣባ ዓቕሊ እንዶ ግበር። ሕጂ ነዚ ወዲ እንተሃረሞ ጡፍ ተበልካ ናብ ጭሕምኻ እዩ ክኾኖ። ኦሬዲ ኸኣ ቤተሰብ ኮንኩም ኢኹም። ቆልዑ እውን ወሊዱ እዩ። ሓፍትኻ ኸኣ ተዘይተፍቅሮ ነይራስ ክትደልዮ ኢላ ካብኡ ናብዚ ምመጸትን። እዋ፣ ዳኒ፣ ዝዛረቦ ዘለኻ ርዳእካ ኣሎ ድዩ? እዚ ሰብ እዚ እኮ ኣብ ልዕሊ ሓፍተይ ካልእ ሰበይቲ እዩ ደሪቡ። ስቕ ኢልካ ርኣዮ ትብለኒ ኣለኻ? ስቕ ኢልካ ርኣዮ ኣይኮነን፣ ግን ብሰላማዊ መንገዲ ክትፈትሖ ትፍትን። እንተዘይተኻኢሉ ኸኣ ሕጊ ኣሎ እንዶ፣ ግቡእ መቕጻዕቱ ዘይወስድ። ኖ፣ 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 ግደፎ ጥራይ። ነዚ ባዕለይ ክረኻኸበሉ እየ። ሕጂ ደሓን ንረሳዕ እሞ እዚ ጉዳይ። እተን ኣዋልድ ክመጻ ድየን? ክመጻ እየን፣ ሓቢረየን ኣለኹ። ናይ ምንታይ ኣዋልድ? ኣታ ደሓን ተረዳዲና ኣለና ምስኡ። በቃ ሶሪ፣ ኣብ መጀመርያ ርክብና ኸኣ ዘየለ ነገር ገይረ። እዋይ ክትሰልጡ። ድሮ ኸኣ ብኣዋልድን ግደን በጺሕኩም? ኣንቲ ማማ እንታይ ኢኺ ኮይንኪ ወደይ? ክወጽእ እዩ ምሽ ኢለኪ፣ መግቢ ከይበላዕኺ ደኣ እሞ ከም ትሓሚ ትፈልጢ እንዲኺ። ኣንቲ ሃና ጓለይ፣ ሎሚ እኮ እዩ ክወጽእ ኢልክኒ። ግን ኣይወጸን። መዓስ ድዩ ክወጽእ? ዋእ፣ ኣንቲ ማማይ፣ ሎማዓንቲ እንተዘይወጺኡ ጽባሕ ይወጽእ። ወይ ሎሚ ወይ ጽባሕ እኮ ኢለኪ። ንምንታይ ኢኺ ዘይትርድእኒ? ኣንቲ ሃና ጓለይ፣ ንዓይ ከኣ እባ ትረድእለይ። ብዘይ ልኡል ከም ዘይኮነለይ እንዳፈለጥክስ፣ ክንደይ ከ ጭክንቲ ኤቨን። ኤቨን ዳ እንታይ ገይሩ ማማ? ከውጽኦ እየ እኮ ኢሉ። እሞ ድማ ሃሪምዎ ከሎ። እሞ ተጋግዩ። ሓዉ ዶ ኣይኮነን? ከም ጓናስ ከም ዘለዎ ስቕ ክብል? ኣይ፣ ተጋግዩ። ደሓን። ኣምላኽ ኣሎ። ኣንቲ ማማየ ደሓን ስቕ እንዶ ይትጨነቒ። ኣነ ሕጂ ከማን ንኤቨን ክድውለሉ እየ። ኬድካ ኣውጽኣዮ ክብሎ እየ። ሕራይ ዘጓለይ፣ ከምኡ በልዮ። እምበር ኣብ ዓይነይ እንዳተራእየኒ ድቃስ ስኢነ እዛ ጓለይ። ኦይ፣ ማማ ኸ እንታይ ክኾንኪ ወደይ? ዋእ፣ ልኡል ቆልዓ ድዩ? እንታይ ከይከውን እዩ ማዕረ ክንድዚ? ኣንቲ ሃና ጓለይ፣ ዓሻ እባ ኣይትኹኒ፣ ወላዲቱ እኮ እየ። ንዓይስ ቆልዓ እዩ። በቃ ደሓን ሕራይ። ብልዕ በል ሕጂ። ቅድሚ ምውጽኡ ኸኣ ደሓን ኬድና ርኢናዮ ክንመጽእ ኢና። ደሓን እዛ ጓለይ፣ ይኣኽለኒ። ንግሆ ቤተክርስትያን እንዳኸድኩ ከለኹ ንእሽተይ በሊዐ እየ። ማማ፣ ዘይከውን ዶ ይትዛረቢ? ኣነ ዘይፈልጠኪ ድየ ኮይነ? ብልዒ ንእሽተይ በጃኺ። ኣንቲ ሃና ጓለይ፣ ይኣኽለኒ እዩ። ደሓር ተጠምየ ኸኣ፣ ወላ ሽዑ በልዕ። ማማ፣ ኣነ እኮ ክትበልዒ ኢለ እየ ቀሪበዮ። ኣነ ኸኣ ምሳኺ ክበልዕ ኢለ ካብ ገዛ ከይበላዕኹ እየ ወጺአ። ንብላዕ በጃኺ። ኣንቲ ሃና ጓለይ፣ በሊዐ ስለ ዝኾንኩ እኮ እየ። ንስኺ እንዶ ስቕ ኢልኪ ብልዒ። ጸጊበ እየ እዛ ጓለይ። በቃ ደሓን ንስኺ ዘይትበልዒ ተኾንኪ ደኣ ኣነ ኸኣ ተሽፈ። ዋእ፣ ኣንቲ ሃና ጓለይ፣ ናበይ ክተርፈኪ? ስለ ዝጸገብኩ እየ እምበር ካልእ እኮ ኣይኮንኩን። ደሓን በቃ እሞ ኣነ ኸኣ ኣኽለኒ ማማ። ንእዛ ጓለይ፣ ደሓን ክበልዕ እየ። ከይበላዕኪ ደኣ እሞ ክትውዕሊ ኮንኪ። በቃ ሕራይ ደሓን ክትበልዒ ተኾንኪ ደኣ ኣነ ኸኣ በልዕ። ብልዕ በሊ። እንታይ እሞ ክገብር? ንስኺ ከይበላዕኪ ስቕ ካብ ትብሊ፣ ምሳኺ ክበልዕ እምበር መግብስ ኣይኣብየኒ እዩ ዘሎ ሃና ጓለይ። ግድን ማማ፣ ዋላ እንዳ ኣበየኪ እኮ ኢኺ ብሓይሊ ክትበልዒ ዘለኪ። መጥባሕቲ ተጌርካ እኮ መግቢ ክትበልዕ ኣለካ። እዚ ኸማን ንሕና ኮይንና ደቅኺ እምበር መረቕ ወዲ መረቕ እኮ ኢኺ ክትበልዒ ዝግብኣኪ። ኣይ፣ ዝብላዕ ኣይተሳእነን ሃና ጓለይ። የግዳሲ ሸውሃተይ ተዓጽዩ። ብዘይ ልኡል ወደይ ከኣ ዘይኮነለይ ኮይኑ። ደሓን ማማይ ክወጽእ እዩ ሕጂ። ዋይ ማማሲ። ኣንቲ ሃና ጓለይ፣ ሕጂስ እቲ ኤቨንሲ እንታይ ኮይኑ እዩ ድሕር ድሕር ዝብል ዘሎ? ዋይ እዛ ማማስ። ከውጽኦ እየ እኮ ኢሉ እዩ። ግን ከይዱ ኣይከሶን ኢሉ ክዛረብ ኣለዎ ገለ እንድዒ። ከምኡ ኢሉኒ ብዙሕ ዝሳለጥ ነገር ኣለዎ። ስቕ ኢልካ ኣይኮነን። ኣይ፣ እንታይ ዝሳለጥ ክህልዎ እዩ? እሱ ተዘይከሲስዎ ከውጽኦ እኽእል እዩ። ደሓን ንስኺ ጥራሕ ዓቕልኺ ተጽብቢ። ኤቨን ሕጂ ኩሉ ነገር ናባይ ግደፍዮ ኢሉኒ እዩ። ከውጽኦ እዩ። ዋላ እንድሕር ኣብየሞ ዋላ ብገንዘብ ከውጽኦ እዩ። ሕራይ ደሓን። ኣንዳ በቲ ኢሉ በቲ ወደይ ክወጽእ እየ ዝደሊ። እንታይ ገደሰኒ? እሱ ጥራይ ይውጸለይ እምበር። ክወጽእ እዩ ደሓን ማማይ። ገዛ ክራይ ከ ኣኺሉ ድዩ? ኣይኣኸለን። ኣይ ንዓኺ የጨንቕ ኢሉ እንድዩ ስራሕ ክጅምር እየ ኢሉ ኣብዛ ስራሕ ዝጅምረላ እዛ ሽግር ኣጋጢማቶ። ዋእ፣ እሞ ልኡል ሓወይ ደኣ ለቢምለይ እዩ። ስራሕ ገለን ከኣ ክጅምር ተዳልዩ። እወ፣ እንታይ ደኣ? ከመይ ኢለ ጽቡቕ ኣለኹ ማማየ። ጽቡቕ ዛኮለይ፣ እንቋዕ ጽቡቕ ኣለኺ። ኣነ ኸኣ ጽቡቕ ክትህልውለይ እየ ዝደሊ። ኣነ ጽቡቕ ኣለኹ ማማየ፣ ንስኺ ጥራሕ ኣይትጨነቒ። ብልዒ እባ። እበልዕ እንድየ ዘለኹ። እንታይ ክትበልዒ ደኣ ማማ? ብልዒ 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 ነብል እሞ ናብቲ ቆልዓ ኸኣ ክንከይድ። ብልዒ እዛ ጓለይ። ሄሎ። ሜሉ፣ ከምኡ ድዩ ደኣ ዝግበር ኮይኑ? ንስኺ ከኣ ናይ ሓውኺ ወሲድኪ? መን ክብል? ኣነ ኣልማዝ እየ። ብኻልእ ሴም እየ ደዊለልኪ። ከይትቕበልያ ድዩ ኢልኪ? እውይ ኣልማዝ፣ መጺኺ ዲኺ? ምሽ? ኣየ ንስኺ። ኣቱም እንታይ እየ በዲለኩም? ንስኽን ሓውኽን ተሳቕዩኒ፣ ንስኺ ከኣ ክንዲ ትሕግዝንስ? በጃኺ ኣይትብከዪ እሞ ኣልማዝ ሓፍተይ። እንታይ ከ ዘየብኪ ኣለኒ? ምስ ደቀይ እኮ እዩ ገዲፍኒ መጺኡ። ሕጂ ከኣስ ዋላ ሞባይል ምቕባል ክኣብየኒ? እውይ በጃኺ ከምኡ ኣይትኹኒ። ኣነ ክዛረቦ እየ ወላ። ሕጂ ኣነ ወላ ሓንቲ ኣይደልን እየ። ሞባይል ኣይቅበለንን እዩ ዘሎ። ኣበይ እዩ ዘሎ? ኣበይ ከም ዘሎ ደኣ ወላ ኣነ ኣይፈለጥኩን። ካብዛ ዓዲ ግን ወጺኡ እዩ ዘሎ መስለኒ። ከምኡ በልያ ድዩ ኢልኪ? ንምንታይ ግን ኣብ ልዕለይ የሽካዕልል ኣሎ? ኣነ እኮ ክረኽቦ እየ መጺአ። ደሓን ግን ዘይረኽቦ ድዩ መሲልዎ ዘሎ? ኣልማዝ፣ ንሱ ብዚ የለን። ኣይትሓስዊ እንዶ፣ ናበይ እዩ ዝኸይድ? ኣነ እኮ ብሰላም ክንፈትሖ ደልየ እምበር ብሕጊ ከረኻኽበሉ እየ። ደሓን ኣቲ ኣልማዝ፣ እንታይ ኣብ ከምዚ ዘብጽሕ ኣለኩም? ሰብኣይን ሰበይትን እንዲኹም ብሰላም እንዶ ፍትሕዎ። ደሓን ስቕ ጥራይ በሉ። ንስኹም ትላገጹ ኢኹም ዘለኹም። ንስኽን እኮ በታ ሓንቲ ሞባይለይ ደዊለልኪ እኮ ኣይተቐበልክንን። ኖ፣ ኣልማዝ ብኻልእ ኣይትሕሰብዮ። ምናልባት ስለ ዘይፈልጣ ከይከውን። ደሓን ደሓን፣ ኩሉ ርድኣኒ እዩ። ሓውኺ እዩ ረሚስኒ እምበር ኩሉ እፈልጥ እየ። ሕጂ ኸኣ ብሰላም ተዘይረኺብኒ ባዕለይ ከይደ ንሰበይቱ ክረኽባ እየ። ዋእ። ኢሂ፣ ንሳ እያ ትቐርበኪ ምሽ? ናታ መርዓ ስለ ዝወዓልኪ ንዓኣ ኢኺ ብወግዒ ትፈልጥያ። ኣነኸ? ኣደ ደቁ እኮ እየ። ኖ ኖ፣ ብዙሕ ከምኢታት ኣየድልን ኢለ እየ። ኣልማዝ ሓፍተይ ንዓይ ጥራሕ ንእሽተይ ቁሩብ ተጸበይኒ እምበረይ ባዕለይ ከም ገለ ገይረ ከራኽበኩም ክፍትን እየ ወላ። ሓራይ፣ ኣነ እዘን ሳልስቲ ክጽበየኪ እየ። ተዘይኮይኑ ግን ንሰበይቱ ሓቲተ ክረኽባ እየ። ሓራይ፣ ንስኺ ጥራሕ ቁሩብ ተጸበይኒ እምበር ኩሉ ናባይ ግደፍዮ ኣልማዝ ሓፍተይ። ካብ ኩሉ ንሓወይ ተረኺብዎ ይፈልጦ እዩ፣ ክቐትሎ እዩ። ኣነ እሱ ከይረኸቦ ከሎ ብሰላም መንገድና ክንፈትሕ እየ ደልየ። ሓራይ ደሓን እኮ ኢለኪ፣ ባዕለይ ከራኽበኪ እየ ኣልማዝ ሓፍተይ። በቃ ሓራይ ክጽበየኪ እየ። ቻው። ቻው ኣልማዝ ሓፍተይ ሓራይ። ምምቕራሕ ህይወት፣ ምድብላቕ ህይወት፣ ኣጋጣሚ ዝበዝሓ ነገር ዓለም ዘይፍለጥ፣ ንቕድሚት ምኻድ ንዘልኣለም። ሓንቲ ዘይሓዝናላ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም። ስማዕ እንዶ ኤቨን፣ ኣበይ ኢኻ ዘለኻ? ሃኒ፣ ንሜሉ እኮ ነጊረያ፣ ኣይነገረትክን ድያ ኣበይ ከም ዘለኹ? ግደፋ እንዶ ንሜሉ። ብኽብረት ደዊልካ ከም ሰበይትኻ ከማን ክትነግረኒ ግባኣካ ነይሩ። ደሓን ንሱ ይገበርካያ። ሕጂ ክትመጽእ ትኽእል ዲኻ? ሕጂ ጥዕመኒ፣ ኣጋይሽ ኣለውኒ። ኣሃ፣ ሞስኻ ደኣ ኮነ ኢልካ ኢኻ። ንሉል ሓወይ ከይተውጽኦ ኢልካ ኢኻ። ሃና ዘይከውን ዶ ኣይትሕሰቢ። ኣነ ኣብ ካልእ እየ ዘለኹ ብለኪ ምሽ ኣለኹ። ኣንታ ይፈልጥን እየ ናትካ። ንዓ ጥራሕ በጃኻ ሓወይ ኣውጻለይ። ኣደይ ክትሓምም ኣይኮነትን። ሕራይ ደሓን ከውጽእ እየ፣ ኣብ 3 መዓልቲ ከውጽእ እየ ግድን። እዋ። ሕጂ ኸኣ 3 መዓልቲ ትብል ኣለኻ? ዋታ ኣነ እኮ ብሎሚ ጽባሕ እኮ እየ ነደይ ዘጸብያ ዘለኹ። ቁሩብ ኣይትሓስብን ዲኻ? እሞ 3 መዓልቲ ዲኺ ምጽባይ ትስእኒ? ሓቅኻ፣ ንዓኻ ደኣ እሞ እንታይካ ኮይናትካ? ስምዓኒ፣ እንድሕር ትደልየኒ ኮይንካ ሕጂ ትመጽእ። ኣይኮነን ግን ኣይትረኽበንን ኢኻ ክትፈልጥ። ሕራይ ደሓን። ስምዕኒ እሞ ሃና፣ ፕሊስ ከምኡ ኣይትበሊ። ክመጽእ እየ፣ ሎሚ እንተዘይሰሊጥኒ ግን ዘለኹ ቦታ ርሑቕ ስለ ዝኾነ ክሳብ ጽባሕ ተጸበይኒ። ክሳብ ጽባሕ ክጽበየካ እየ። ካብኡ ግን ከይተሕልፎ። ማማ ሕማቕ እያ ዘላ። ሕራይ ኣሕልፎን እየ። እንታይ እዩ ከጋጢሙ ዘሎ? መን ዝደወለልኪ ወይ ዝረኽበኪ ሰብ ኣሎ ድዩ? መን ክረኽባ እየ ኢልካ ነይሩ ድዩ? ኖ፣ ኖ፣ ኣነስ እታ ሽግር ኣጋጢሙ ኢለ እየ። እንታይ ኣጋጢሙ ዲኻ ከይድካ ማለተይ እኮ። ሜሉ ከምኡ ትብል ስለ ዝነበረት ኢኻ። ኣሃ፣ ደሓን እየ፣ ምስ መጻኹ ዶ ክዕልለኪ? ናይ ቤተሰብ ጉዳይ እዩ። ደሓን ገዛ ምስ መጻኹ ክዕልለኪ፣ ሕጂ ምሳሕ ጽበዩኒ ኣለዉ። በቃ ደሓን ሕራይ፣ ጽባሕ ጥራሕ ምጻእ በጃኻ። ልኡል ሓወይ ጽባሕ ክወጽእ ኣለዎ። ሕራይ ግድን ክመጽእ እንድየ። ሕራይ ቻው። ማማ ግደይ ከመይ ቀኒኺ? ኣምላኽ ይመስገን ኣቤል ወደይ። ከመይ ቀኒኻ ንስኻኸ? ኣለና። ሕሽክን ዶ? እወ፣ ኣምላኽ ይመስገን። ጥዕናኻ ቀስ እናበልካ እንዳኣሉ። እወ ሓቅኺ። እንታይ ከ ደኣ ሕማቕ ተረኺቡ ደኣ ናይ ልኡል? ልኡል ወደይ እናሃለካ፣ እታ ኢዱ ስቕ ዘይትብል ሽግር ሒዛሃልና መጽያ። ደሓን፣ ናይ ሕርቃን ገለ ገይርዎ ዝኸውን። ኣነ ኸኣ ሓደ ዓርክና ካብ ደገ መጺስ፣ በቃ ምስኡ ኮለል ክብል ገለ ኣይጠዓመንን። ይቕሬታ ጠፊኤክን። ኣይ፣ ወሪዱኩም እዞም ደቀይ። እሶም ደኣ ብሩኻት እንዲኹም። ስራሕኩም ገዲፍኩም እንዲኹም ትመጹኒ። እወ ሓቅኽን። ናይ ልኡል ከኣ ዘሕርቐካስ፣ ኣብታ ስራሕ ዝረኸብኩሉ ከምዚኣ ከተጓንፎስ። ባእ። ኣይ ንሱ እንድዩ ዘሕርቐኒ ዘሎ። ናይ ነገር ሸይጣን ከይተርፍሲ፣ ኣብዛ ስራሕ ዝረኸበላስ፣ እዚ ዶ መጋጠመ ኢልካዮ? ደሓን፣ ብዙሕ ኣይጨነቓ፣ ክወጽእ እዩ። ኣይ፣ እንተ ከውጽዎ ወደይ እዚኦም፣ ሎሚ ጽባሕ እናበሉ እንዶ ንህለውኻ ኮለል የብሉና ኣለዉ። እዋእ፣ ከይድክንኦ ኔርክን ዲኽን ባዕልኽን ከተውጽኦ? ተውሳኺትለይ፣ ሃና ጓለይ እምበር፣ ኤቨን ኣይኮሶን እዩ፣ ከውጽኦ እየ ኢሉኒ ኢላትኒ። እምበር ኣነ እንዲኸ ደኣ ወሪድኒ። ደሓን ጸገም የለን፣ ክወጽእ እዩ ደሓን። ካልእ ከኣ እንታይ እሞ ዓቢ ገበን ገይሩ ኮይኑ እዩ? ምውጽኡ ይተርፎን እዩ፣ ጥራይ ንስኺ ኣይትጨነቒ። እሱስ እወ ሓቅኻ። እንቋዕ ሞት ኮይኑ ይመጽእ ኣቤል ወደይ። ከምኡ በላ። ኣምላኽ ኣቕሊልዎ ኣሎ። ካልእ ከኣ ባእ፣ እቲ ኤቨን እንድዩ እቲ ዘረብኡ ከም ገለ ኮይኑ። ባእ፣ ብድዐ ሕውስ ኮይኑ ይዓኸ። ልኡል ሓቂ እዩ ክስሕት። እሱስ ሓቅኻ። ኣንታይ ገደሶ እሞ ኣብዚ ኩሉ ዝኣቱ? ደሓር ድማስ ኣብዚ ግዜ እዝስ ተባኢስካ ኣይኮነ ከይተባኣስካ ከማን ዘይተኻእለ እንተ ኣቤል ወደይ። እምባእ። በዓል ንስኽን ኢኽን እዛ ፍቕሪ ትፈልጣ ማማ ግደይ። በዓል ንሕና ደኣ እንታይ ኣለና? ደይ ንባእሲ ጥራይ ኢና ንጓየ። ደቂ መን እሞ ኮይንኩም ከምኡ ክትገብሩ? ነውሪ። ኣከም መን ዲኹም ተወሊድኩም? ደሓር ድማስ ንሓውኻ እንተተኻእለ ኸኣ ትዘርየሉ፣ ትሓልየሉ እምበር፣ ኣየለን ከኣ ናይ እዝግሄር ሰላምታ እንደሎ። ሓቅኺ ማማ ግደይ። ናይ ሎሚ ሰብ ከኣ ኩሉ እንድዩ ናብ ገንዘብ እናጎየ። ንገንዘብ ክትብል ኣብ ዘይትኣትዎ ዘየለ። ቧዕ! ንገንዘብ ክትብል ምስ ሓውኻ ከማን ትካሰስ። ሓቂ እያ ትብለጽ መሓዛይ። ትማሊ ደዊላትለይ ነይራሲ፣ ሰለስቲኦም ደቃ ናይ ኣቦና ሃብቲ ዘየውረስክና ኢሎም ፈቖዶ ቤት ፍርዲ ኮለል ኣብልዋ ኣለዉ። እንሀለትካ ኸኣ ኣደዳ ሽኮርን ደም ብዝሕን ኮይና። እምባእ፣ እንታይ ይዛረብ ኣለኹ ማማ ግደይ? እዋይ። ፐው። ኣነ ነዚ ፈጣሪ ዘመስግኖስ እንኳዕ ሃብታም ገይሩ ይፈጠረኒ። እዋእ፣ ድኻ ጥዑም፣ ድኻ መና። ኮቦርታ ክዳን፣ ባእ፣ ድኽነት ሕሸና ኣነስ። ሓቅኻ ዝወደይ፣ ድኽነት ሕሸና። ግን ማማ ግደይ፣ ባእ፣ ተመስገን ደላ እታ ሃብትኻ እኮ ጥዕምቲ እያ። እይ ኣቤል ወደይ፣ ትጣዓስ ዶ ኣለኻ ሓቀይ? ባእ፣ ተመስገን ደላ እታ ሃብቲ ደኣ እሞ ተዋጽኣኒ ምራት ማማ ግደይ። ብድለላ ጎረሮይ እስካዕ ቃዕ ዝብል እዛ ጽርግያ እናዞርኳስ። ሓቅኻ ኣቤል ወደይ፣ እሞ ክትረኽበሉ ዶ? ኣው መቸም ንኽራይ ገዛና ገለ ሳይንስእኒ። ጽቡቕ። እሞ ገለ መርዓ ክትሓስብ ዲኻ? ምስ መናቲ? ምስ ሓፍቲ ሸይጣን? በስመ ኣብ በል ዝወደይ። እንታይ ኢኻ ሓፍቲ ሸይጣን ኢልካ? ጓል ኣንስተይቲ። እዞም ናይ ሎሚ ሓፍቲ ሸይጣን እዮም ዝብልዋ። ልክዕ ክትምርዓዋን ሸይጣን ዘመኻኽኸውን ሓንቲ እያ ኢሎማ። እንዳ ኣቤል ወደይ፣ ምስ ገለ ክትዛረብ ኢኻ። ዘረባ እምበር ጠፊእካ። ስሓቕ እስከ ማማ ግደይ ኢኻ። ኣደስ ክስሕቕ ጥራይ እዩ ዘለዋ። ገዲፍካ እሞ እንዳ ኣቤል ወደይ፣ ኣስሒቕካኒ እኮ። እንታይ ኢልኪ? እወ፣ ንሃና ተዘይረኺበያ እያ ትብል ዘላ። ኣቲ እዚኣ እኮ ሜሉ ሓፍተይ ዘይትገብሮ የብላን። ህይወት ርኣ ሕጂ እንዲ ፋሕፋሕ ኢሉ። ወረ ብጣዕሚ እያ ትፍክር ዘላ። ንዓይ እሞ ዘይተቐበልክኒ ኢላ ክትበልዓኒ እያ ደልያ። ኤፉ ሓወይ በጃኻ ገለ ግበር። እንታይ እሞ ክገብር ኣቲ ሜሉ ሓፍተይ? ደሓር ከኣ ንሃናስ ብኸመይ ክትፈልጣ ትኽእል? እዋ፣ በዚ ናይ መርዓኹም ስእሊ ኣብ ኢንተርነት ገለ ኣብ ዝኾነ ነገር ክትረኽባ ትኽእል። ደሓር ከኣ እኮ ሽማ ገለ ተሒዛ እኮ ኖርማል እዩ ንክትረኽባ። እሞ ንሃኒ እኮ ወዳዲኤላ እየ። ሓታቲተላ ውሑስ መንገዲ ረኺበላ ኣለኹ ንካምፓላ። በቃ፣ ኣነ እታ ፍታሕ እሳ ጥራሕ ኮይና እያ ትስምዓኒ ዘላ። ሜሉ ሓፍተይ፣ በቲ ኮይኑ በቲ ሕጂ ሃና ቀልጢፋ ጥራይ እያ ክትወጽእ ዘለዋ። እሳ ጥራይ ሕራይ ትበለና እምበር፣ እዚ ጉዳይሲ ቀልጢፈ ወዲኤዮ ዘለኹ ኣነ። ደሓር ከኣ ነቓጽ እንድያ ኮይና ሜሉ ሓፍተይ። ደሓን ኣታ ኤፉ ሓወይ፣ እሳ ብሓዋ ተጨኒቓ ስለ ዘላ ገለ ትገብር ኣብ ናይ ሓዋ። ንስድራኣ ከኣ ዝኾነ ትገብረሎም። በቃ ሕጂ እታ ዘላትና ኣማራጺ ንሳ ጥራይ እያ። ተቐላጢፍና ገለ ነገር ክንገብር ኣለና ሜሉ ሓፍተይ። ካልኣይ እዚ ፍሉጥ ናይ ኣዲስ ኣበባ ባራት ኣይትእተዎ። ምናልባት ብዓዋሉ ገለ ጌራ ትደልየካ ከይትህሉ እሞ ከይትረኽበካ። በጃኻ ሳብ ዝኾነ ዝኸውን ኤፉ ሓወይ ካብ ገዛ ኣይትውጻእ። ባዕልኻ ተምጽኦ መዘዝ እኮ ሜሉ ሓፍተይ ክኸብድ። ደሓን። ሕጂ ናይ ዝሓለፈ ጣዕሳ ትርጉም የብሉን። ሕጂ ጥራሕ ኣጆኻ ወስን። እንድዒ ሜሉ ሓፍተይ ዓቕለይ ጸቢብኒ በቃ። ደሓር ከኣ ምስ ሃና ምሕዳር እኮ ናፊቐ እየ። ኣታ ኤፉ ሓወይ፣ ምስ ሃና ዝጠዓመ ህይወት ከተሕልፍ ተኾንካ፣ ኣልማዝ ክትረኽበካ የብላን። ኣልማዝ ተረኺባትካ እኮ ብውሑድ ክትእሰር ኢኻ። ምስ ተኣሰርካ ከኣ ንሃና ክትከስራ ኢኻ። ምኽሳር ናይ ሃና ጥራሕ ከይኣክል ከኣ ኣብ ህይወትካ ብዙሕ ነገራት ክትከስር ኢኻ። እሱ እንዲዩ ዓቕለይ ኣጽቢብኒ። ሜሉ ሓፍተይ፣ በቃ ሕጂ ንሃና ምውጻእ ጥራይ እዩ ካብዛ ዓዲ። ካልእ ወላ ሓንቲ ኣማራጺ የብልናን። ኣብዛ ሰዓት እዚኣ ክትዝሕል የብልካን ኤፉ ሓወይ። በጃኻ። ልዕሌኻ ኣነ እየ ተሸቑሪረ ዘለኹ። ይርድኣኒ እዩ ሜሉ ሓፍተይ። ጥራይ እዛ ነቓጽ እዚኣ ሕራይ ትበለና እምበር፣ ኣይውዕል ኣይሓድር ካብዛ ዓዲ ከብርራ እየ እብለኪ ኣለኹ። በቃ ጽቡቕ። ፋይናል ሕጂ እንታይ ኢላትኪ ኣላ? በቃ፣ እዘን ሰለስተ መዓልቲ ክጽበየኪ እየ ከተራኽብኒ። ተዘይኣራኺብክኒ ግን ንሰበይቱ ባዕለይ ክረኽባ እየ ኢላትኒ። እሞ እዚኣ ደኣ ዓጢቓትለይ እንድያ ዘላ። ሜሉ ሓፍተይ፣ ሕጂ ግድን ክንቀላጠፍ ጥራይ እዩ ዘለና። እወ ኤፋ ሓወይ፣ ምዝሓል ዝበሃል ነገር የለን። ሕጂ ብሓንሳብ ንኺድ እሞ ናብቲ ሆቴል፣ ኣብኡ ኸይድና ክዳውንትኻ፣ ገለ ኩሉ ዝነበረ ነገራት ሒዝናዮ ንገዛና ንኺድ። በቃ ጽቡቕ፣ ከምኡ ንግበር። እስቲ፣ እስቲ፣ እስቲ ኣብለይ እሞ ንኺድ። በዛ ሓንቲ ሲም ካርድ ክድውሎ ነበር። ኣይፈልጣን እየ ሕጂ። እዚ ሰብ ከበሳጩ። ሄሎ። ሄሎ። ኣንበሳ፣ እምበኣር ሸፊትካ። መን ኢኻ እታ? ሓዋ ነታ ብድልቲ፣ ኣደ ደቅኻ። እ? ኣነ ብርቱዕ እየ እታ። ብኽብረትካ ዘይረኺብካና፣ ካልእ ሳዕቤን እዩ ክመጸካ። ኖ፣ ደሓን ዶ? መዓስ ደኣ መጺኻ ናብዚ ዓዲ? ናይ ምምጻእ ኣይምልከተካን እታ። ኣታ፣ እታ ሓፍተይ እኮ ክብረት ኣለዋ። ተደርብያ እያ ጸኒሓትካ። ሓፍቲ የብልካን ድዩ? ከመይ ኢሉ ከወሪድልካ ከምዚ ክትገብር? ኣታ ኖህ ሓወይ። ሱቕ በል ኣታ፣ ተመኽንዮ ነገር የብልካን። ንዓ ክልተ ቆልዑ ክሳብ ትወልድ ስቕ ኢልካ ርኢኻያ መርዓ ዘይገበርካላስ? ሕጂ ንኻልእ ጓል ኣብዚ መርዓ ክትገብረላ? ኣታ ኖህ፣ ኖህ ሓወይ፣ ስምዓኒ እሞ። ስምዓኒ ኖህ ሓወይ፣ ጌጋ ርድኢት ሒዝካ ኣለኻ። ቅድም ንራኸብ እሞ ሽዑ ንዕልል። ኣታ ስቕ በል፣ ኣይሓፍርን ኢኻ፣ እንታይ ከይተረድኣኒ ትብል? ሓፍተይ እኮ ሕሚምካ ኢኻ ዘለኻ። ሕጂ ጥራይ ስምዓኒ፣ ብኽብረት ኣበይ ኣለኻ ንገረኒ፣ ክረኽበካ ደልየ ኣለኹ። እ? ኣታ ወዲ ኣበይ ኣለኻ? ቅድሚ ምስ ኣልማዝ ምርኻብካ ኣነ ክረኽበካ ደልየ ኣለኹ። እዋ፣ ኣታ ኣብዚ ናይ ዓጺዋ። ወዲ ሽያኒ፣ ረሽነካ እንዲ። ወዲ ረሳሕ። ኤፋ ሓወይ መን እዩ? በጃኺ ንኺድ ንቀላጠፍ። ሓዋ እዩ። ካብቲ ዝነብሮ ዓዲ እዩ ሕጂ መጺኡ ዘሎ። ሓደ ዕቡድ ይብለኪ ኣለኹ። ኢዱ ስቕ ኢሉ እዩ ዝቕድሞ። ንኺድ፣ ንኺድ ንቀላጠፍ በጃኺ። ሒዛቶ እያ መጺኣ ማለት እዩ። ፎሮፎር ምስ ዝህልወና ወይ እውን ጸጉሪ ርእስና ምምሻጥ ዝኣብየና ምስ ዝኸውን፣ ኣጎር ሻምፖ ተጠቒምና ክንፍወስ ንኽእል። ኣጎር ኦርጋኒክ ሻምፖ ካብ ዓካት፣ በለስ፣ ሼባታ፣ ኮኮባታ፣ ማንጎባታ፣ ዕረ፣ ጋባ፣ ኣበሱዳ፣ ናዕናዕን ካልእን ተጸቒጡ ዝዳሎ ኮይኑ፣ ካብ ኬሚካልን ጨናን ንጽህንኡ ዝሓለወ ኣዝዩ ብሉጽ ሻምፖ እዩ። ብኣጎር ሳሙና እንዳተሓጸብና ምስ እንጥቀመሉ፣ ተፈጥሮኣዊ ዘይቲ ርእስና ከይተንከፈ ረሃጽን ርስሓትን ይኣሊ። ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ፣ ክትሸጡ ኮነ ከተከፋፍሉ ምስ ትደልዩ፣ በዚ ሕጋዊ ኣድራሻና ክትረኽቡና ትኽእሉ። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድካ ምእዛዝ ይከኣል። ሓቅኻ ዝወደይ፣ ቀደም ነይሩ ሰሓቕ፣ ሎሚ ደኣ ጓሂ በዚሑ፣ ግዜ ሓሲሙ። ወሪድዎ ግዜ፣ ሰብ እያ ሓሲሙ። እዚ ፈጣሪስ በኻ ንኣዳምን ሄዋንን ቻይናውያን ገይሩ በኻ ፈጢሮም። እዩ ዝወደይ። ሄዋን ሪኢ ከለኺ ንኣዳም ካብታ ፍረ ክተብልዖ ከላ፣ ኣዳም ቻይናዊ ነይሩ ተትኸውን ነቲ ተመን ምበልዖ። ኣቤት ዘረባ! ኣታ ሎምስ ገለ ክትዛረብ ኢኻ። እዚ ድለላ እንድዩ በቃ ተዛራባይ ቀይርና። ደሓን እቶ ዝወደይ፣ ካብ ጭንቀት ኣውጺኻ እኮ ከም ዝስሕቕ ጌርካኒ። እንታይ ዘጨንቕ ኣለኪ ኣደይ መዓረይ? ቧእ፣ ኣይትጨነቒ፣ ከምኡ ኣይትኹኒ ኣጆኺ። ሕጅስ ፍሽኽ ከም ዝብል እንዲኻ ጌርካኒ። እንታይ ገዲፍካለይ ኢኻ? ማማ ግደይ፣ ክርእየኪ ከለኹ ወላዲተይ ኮንኪ ኢኺ ትስምዕኒ። ክጭነቕ ኣይደለክን እየ። ኣነ ኸኣ ዕድለኛ ኣይኮንኩን ኣደይ ብህይወት ዘይምህላዋ። ኣይ፣ ኣንታ ኣቤል ወደይ፣ ከምኡ ኣይትበል። ኣይ፣ ንሕና ስድራኻ እንዲና። ኣነስ ወላዲትካ ዶ ኣይኮንኩን? ንሱስ እወ ሓቅኺ። ግን ወላዲትካ ብህይወት ከላ ክትሕጉሳ እንዳሓሰብካ ሃንደበት ክትኩለፈካ ከቢድ እዩ በጃኺ። እሞ ኸኣስ እዚ ኩሉ ክሕሰኪ ወላዲተይ እንዳበልኩ ዓብየስ። ባእ፣ ከቢድ እዩ በጃኺ ማማ ግዲኣ። ደሓን ዝወደይ፣ ከምኡ ኣይትኹን። ኩላትና እኮ ናብኡ ኢና። ፈጣሪ ዝበሎ ኸኣ ኩሉ እዩ ዝኸውን። ኣብ ምስ ስድርኡ ዝነብር የለን ዝወደይ። እሱስ ሓቅኽን። ግን ወለድኻ ብህይወት ከለዉ ከተሐጉሶም ትዕድልቲ እዩ በጃኺ። ከምኡ ኣይትኹን ኣቤል ወደይ። እዚ ኩሉ ክንስሕቕ ከም ዘይጸናሕናስ በጃኻ ዝወደይ። እንታይ ኢኻ ኾንካ? ሃንደበት ዶ ቅይር ኢለኪ? ስኢልካይ? ደሓን ዝወደይ። ኣነስ ክስሕቕ ኢለ እየ። ሰሓቕ ስለ ዘጸብቐልካ እየ እምበር። ሰሓቕ ደኣ ዝወደይ። እሱ የጥዕመልካ። እሱ ሓቅኽን። እንታይ ይበሃል ኮይኑ? ደሓን ማማ ግደይ፣ ንዓኽን ከኣ ዶ ጨኒቐክን? ወሪድካ ኣቤል ወደይ። ንዓይ ደኣ ኣስሕቕ ኣቢልካኒ እምበር፣ ካብ ዘይስሕቕ ነዊሕ እንድዩ ኮይኑ ዘሎ። ኣዘናጊዕካኒ እኳ። ሓቅኻ ማማ ግደይ፣ ወላዲሲ ክስሕቕ ጥራይ እዩ ዘለዎ። ሓቅኻ ዝወደይ፣ ሰሓቕ ኣበይ ይርከብ ኢልካ ኢኻ። ዕድመ እንድዩ ዝውስኸልካ። ይቕሬታ ክቕበላ ዶ? ሕራይ ተቐበላ። ሄሎ፣ ኣቤል ደላላይ? ወይለከ ደላላይ ዝረኽቦ። ይህ እንታይ ገይረ? ሊሊ መሕጸቢ ኣቑሑት። ይህ እንታይ ኢኺ ኮንኪ? ስምዒ፣ ብ5000 ኢልክንስ ክሽነ ዘለዎ ከኣ ደሊኺ? ብ5000 እኮ ኣብ ቆርቆሮ ከማን ኣይትቕመጥን ኢኻ። ኣታ ሓፍተይ፣ ሽቓቕ እኮ ተጨንዩ ጥራይ እዩ ሸቓቕ ምዃኑ ትፈልጦ። ኣታ ሓፍተይ፣ ንስኺ ኸ ዘይጨኑ ዲኺ ትሸኒ? ኣነ ንግዜ ኣዕሪፈ ኣለኹ በጃኺ። እወ፣ ከምኡ እዩ ዳኣ ሊላ ሓፍተይ። ቦታ ኣበይ? ኣብ ገዛውትና ማለት ድዩ? 20 ኣለኪ፣ 25 እውን ኣሎ፣ ጽፍፍ ገለ ዝበለ ገዛ። ኖ፣ ኖ፣ 20 ቅርሺ እምበር። ዋእ፣ ጥዕይቲ ዲኺ? ክንደይ ዓቕምኺ ሕራይ? እስከ መሓሊ። ውይ፣ በጃኺ 2000 ክምልኣልኪ፣ ኣብታ ዘርኣኹኺ ገዛ እተዊ፣ በጃኺ። ብ3000 ደኣ ዚንጎ ዘይብሉ ከማን ክኸውን ነይሩ። ሊሊ መሕጸቢ ኣቑሑት። ሕራይ በሊ። እዋይ፣ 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 ከምዚኣ ህይወትና ማማ ግደይ። ደላላይ ዝረኽቦ። ሁምባዕ። ኣነ እዛ ድለላ ጀመርኩላ መዓልትስ ከመይ ፍጋራ መዓልቲ መስለኪ? ባእ። ውይ፣ ሙሉእ መዓልቲ ዓንገረር ክትብል ትውዕል። ደሓን ዝወደይ። ባዕ። ስራሕ ጥራይ ኣይሳን። እሱስ ከምኡ ኢልናስ እኮ ኣሜን ኢልና ተቐቢልና። ሃና፣ ስለምንታይ ኢኺ ዘይትኸዲ? ክኸይድ ስለ ዘይደለኹ። ኣነ እኮ እቲ ኩሉ መንገዲ ናይ ፕሮሰስ ወዳዲኤልኪ እየ ዘለኹ። እንታይ ኮንኪ ኢኺ ዘረባይ ደይትሰምዕኒ? ኣንታ ሓወይ፣ ሕጂ ከምዚ ዓይነት ዘረባ ናይ ብሓቂ ድዩ ተራእዩካ? ሓወይ ተኣሲሩ፣ ኣደይ ብጭንቀት ከመይ ኢላ ኣላ ትሪኣ ኣለኻ። ኣነ ብኦም እጭነቕ። ቁሩብ ኣይትሓስብን ዲኻ? ደሓን ንስኺ ክትከዲ ፍቓደኛ እንተ ደኣ ኮንኪ፣ ንሓውኺ ከይወዓልኩ ከይሓደርኩ ከውጽኦ እኽእል እየ። ጸገም ዘለዎ ኣይኮነን። ኣበሃህላኻ። እንተዘይከይደኸ ኣየውጽኦን ድዩ ዘረባ? ኣቲ እንታይ ደኣ እሞ እቲ ምኽንያት? ንገርኒ እስከ ሕራይ፣ እንታይ እዩ እቲ ምኽንያት? ኣደይ እባ ክተሕርሰኒ። እዘን ኩለን ኣዴታተን ምእንታን ከሕርሰአን ናይ ኣየር ትኬት ቆሪጸን ገለ የምጽአንስ ኣነ ኸኣ ምሕራሰይ ካብ ኣደይ ክሃድም። እሞ ጌና ዘይኮንክን ዘለኺ? ክትሓርሲ ክትቀርቢ ከለኻ ንኣዴኺ ንምጻእ እንታይ ጸገም ኣለዎ? ኡፍ፣ ወይ፣ በጃኻ እንዶ ዘየለ ምዝራብ ንግደፎ። ኣነ ካምፓላ ይኹን ናብ ካልእ ዓዲ ክኸይድ ድሌት የብለይን። እንታይ ኮይነ ኢልኪ ኢኺ ዘይትኸዲ? ዶስ ኣነ ዝብሎ ኩሉ ኢኺ ዘይትቕበልዮ? በጃኻ እንዶ፣ እዚ ትዛረቦ ዘለኻ ሃለውለው ገዲፍና ብዛዕባ ልኡል ሓወይ ንዘራረብ። ወረ ኣበይ ኣብዚ ቀኒኻ ቀኒኻ ኢኻ ሕጂ ብዛዕባ እዚ ጉዳይ ትዛረብ ዘለኻ? ከይተውፅኦ ኢልካ ዶ ኣይሃደምካን? ደሓን ሃና ስምዕኒ፣ ሕጂ ናይ ቆልዑ ዘረባ ኣይንግበሮ። ኣነ ክትከዲ ፈቓደኛ እንተ ደኣ ኮንኪ፣ ንልኡል ሓውኺ ከይወዓለ ከይሓደረ ከውፅኦ ይኽእል እዩ። ፀገም ዘለዎ ኣይኮነን። ዋ፣ ኣታ እንታይ ኢኻ ትዛረብ ዘለኻ? እንተ ዘይከይደ ኸ ኣብኡ ከተብልዮ? ዋ፣ ቁሩብ ነዛ ዘይትጠቅም ሃሪምካስ። እንታይ ነዛ ዘይትጠቅም? ደመይ እኮ ኣፍሲስኒ። ዘይጠቅም ኢልክዮ ምሽ? ምዃኑ ሓቂ ክስኺ። ናተይ ደኣ ዋላ ሓንቲ እኮ እዩ ዘይሕመኪ። ነቲ ሓውኺ ግን ጽቡቅ ጌርኪ ክትሓልይሉ። ሕጂ ኩሉ ነገር ገዲፍካ ሓወይ ኣውጻለይ በጃኻ። ኣቲ ሃለውለው ዘረባ እንዶ ግደፍዮ። ኣነ ንሓውኺ ከውጽኦ እንተ ደኣ ኮይነ ንካምፓላ ስገሪ። ዋ፣ ሰበይተይ ደይኮንክን ሃና? ምሽ ሰበይትኻ? እንታይ ስለ ዝገበርካለይ እባ ኣነ ሰበይትኻ? ስለ ዝተመርዓኻን ጥራሕ ሓንሻ ኣነ ሰበይትኻ ድየ ዝበሃል? ኣታ ኤቨን፣ ቁሩብ ኣይትሓስብን ዲኻ? ቁሩብ ከማን ኣየደንግጸካን? ሕራይ ደሓን ኩሉ ነገር ይትረፍ። ሓወይ ጥራሕ ኣውጻለይ በቃ። ሃኒ፣ ኣነ ናይ ዕረፍቲ ግዜ ይውድእ ስለ ዘለኹ፣ ስራሕ ከኣ ህጹጽ ስለ ዝጽዋዕ ዘለኹ፣ ቀልጢፍኪ ንካምፓላ ክትከዲ ክትክእሊ ኣለኪ። ፕሮሰስ ክጅምረልኪ ክኽእል ኣለኒ። ዋ፣ ነጊረካ እኮ፣ ኣይከይድን እየ። ኣነ በጃኺ፣ ስለ ዘሕርቐኪ ድየ? ኩሉ ነገር ንግደፎ እሞ ሕጂ ብሰላም ንንበር። ኣነ ከኽብረኪ እየ። ካብ ሕጂ እኔ እኮ ኣደ ውላድ ኢኺ። ድላይኪ ክገብረልኪ እየ። ፕሊዝ ስምዕኒ ሕጂ። ወይ ጉድ። ኣብዚ ከለኹ ድላየይ ዘይገበርካለይሲ ካብ ስድራይ ኣጥፊእኻ ደኣ ክትድርብየኒ እምበር። እንታይ ድላየይ ክትገብረለይ ወደይ እስኻ? ንምንታይ ኢኺ ግን ኩሉ ግዜ ሕማቕ ትሓስቢ? ሓንቲ መዓልቲ ብዛዕባይ ጽቡቕ ክትሓስቢ ትኽእሊ እንዲኺ። ዋ፣ እንታይ ጽቡቕ ረኺበ እሞ ጽቡቕ ክሓስብ? ኦኬ፣ ሕጂ ፋይናል ነገሩሲ ኣነ ንካምፓላ ኣይከይድን እየ ዲኺ ትብሊ ዘለኺ? እወ። በል ደሓን። ከምዚ ትብልዮ ዘለኺ እንተ ደኣ ኮይኑ፣ ኣነ እውን ንሓውኺ ኣብቲ ዘለዎ ከብልዮ እየ። እዛ ጩራ ጸሓይ ከም ዘይርእያ ክገብሮ እየ፣ ሕራይ? ውይ፣ በጃኻ ኢለካ እስከ ስቕ በል። ሓንቲ ክትገብር ኣይትኽእልን ኢኻ። ነቲ ሓወይ ከኣ ባዕለይ ኣለኹ፣ ባዕለይ ከውጽኦ እየ። ኣነ ዝገርመኒ ዘሎ ግንሲ፣ ካብ መዓስ ኢኺ እዚ ኩሉ ኮንፊደንስ ኣምጺእኺ? መን ኣጆኺ ኢልኪ ሎሚ መዓልቲ? እወ፣ ተረዲእኒ እኮ እዩ። ከምዚ ወላ ሓንቲ ክገብር ዘይክእል እንድዩ ዝመስለካ፣ ክትርኢ ኢኻ ግን። ንሓወይ ባዕለይ ተዘይውጽኦስ ኣነ ኣይኮንኩን። ክትፈልጥ ንኻልኣይ ግዜ ትብድለኒ ኣለኻ። ኣንቲ ዘይትሰምዒ እንዲኺ እሞ ኾንኪ። ሕጅስ ሕራይ ኢልኪ ተተበገስክስ እንታይ ትኾኒ? ኣይከይድን እየ እታ። ንስኻ ስለ ዝደለኻ ጥራሕ ክትኾን ኢለ እየ ዝኸይድ። ደሓር ከኣ ልኡል ሓወይ ምፍታሕን ኣነ ካምፓላ ምኻድ እንታይ ዘራኽብ ኣሎ? ኦኬ። ሕጂ ፋይናልሲ ብፍጹም ኣይከይድን እየ ክትብሊ ዘለኺ? ኦ። ኦ፣ ጉድ። ኣይተድክመኒ እስከ በጃኻ ኢለካ። ናበይ ኢኺ? ናብ ኣደይ። እሞ እንዳተዛረብኩ ዲኺ ትኸዲ? ኮፍ እስኪ በሊ። ኣይብልን እየ እታ። ነዚ 10 ግዜ ንደጋግሞ ዘለና ኣየናይ ዘረባ ኮይኑ እዩ? ኣቲ ኮፍ በሊ ዘረባ ኣይወድእን እየ ዝብለኪ ዘለኹ፣ ዓብዓብ ኣይትበሊ ሕጂ ኸኣ። ሕራይ፣ ወድእ። ወድእ በል ቀልጥፍካ ሕጂ። ተዛረባ። ምምቕራሕ ህይወት፣ ምድብላቕ ህይወት፣ ኣጋጣሚ ዝበዝሓ ነገር ዓለም። እንታይ ሽግር እዩ ተፈጢሩ ሕጂ ኸ? እንድዒ እንታይ እሞ ፈሊጠ? ሃንደበት መፂኡ ካምፓላ ተበገሲ ኢሉና። እንታይ እሞ ፀገም ኣለዎ ዘይትብገሲ? ዋ ዳኒ፣ ጥንስቲ ምስ ኮንኩም ሓደ ክንዲ ዘየፅልኤካ። ዶስ ስለ ዝተቓበፅና እዩ። እንታይ ዓይነት ዘረባ ትዛረብና? ክንደይ ግዜ ኢለ ክነግረኪ? ኣነ ንስኽን ኣሕዋት ኮይና ስለ ዝኾንና ብዛዕባ ከምዚ ነገራት ኣይትሕሰቢ። ምናልባት ከውፅኣኪ ስለ ዝደለየ እዩ ዝኾን ኢለ እኮ እየ። እሞ በቃ ደሓን ኣነ ኸኣ ኣይደለኹን። ልኡል ሓወይ ኣውፅኣዮ ኢለ እየ ኸዓ ጢጢ ዝብል ዘሎ። ብቐደሙ ገፅኪ ኣሳሲርኪ መፂኽኒ እምበር ኣነ እውን እኮ ብዛዕባ ልኡል ክዛረበኪ ኢለ እየ ፀዊዐኪ። ኣወ ልኡል ሓው። እሱ ደኣ ወላ ሓንቲ ኣይኮነን። ግን ዓርከይ ካብ ደገ መፂኡ ኣሎ። እሞ? ገንዘብ ሂብኒ ኣሎ። ስለዚ ንልኡል ተዋሒስና ክነውፅኦ ኢና። ውይ፣ ተመስገን ኣምላኽ። ዳኒ ንስኻ ደኣ በዓል ውዕለተይ እንዲኻ። ኮይኑ፣ ማዘር ብቐዳማይ ተጨኒቓ ምስ ረኣኹ ብጣዕሚ እያ ደንጊጻትኒ። ድሓር ከኣ ልኡል ንዓይ እውን እኮ ሓወይ እዩ። ታኒ ግን ከም ግብሪ ዘይትኸደኒ። እንታይ ዓይነት ፍጥረት ኢኻ? ጓኒኽኒ ማለት ድዩ? ሓውኺ እኮ እየ። ነብስኻ ለዋህ ኮይንካ እምበር፣ ንዓይስ ከምኡ ይግብኣኒ እንድዩ። ሃናኒ፣ ብዛዕባ ሕሉፍ ሕማቕ ክንዝክር ይኹን ክንሓስብ ኣይደልን ሕጂ ኣነ። ናተይን ናትክን ከኣ በቃ፣ ፈጣሪ ዝፈቐዶ እዩ ኮይኑ። እወ ንሱስ፣ እንታይ እሞ ክንገብር ዳኣ? ክንቅይሮ ዘይንኽእል ነገር ገጢሙና በቃ። ከምኡ ይትበል ዳኣ። ብሓንሳብ ጎኒ ጎኒ ምህላውና እውን ተመስገን እዩ ዘብል። ክንደይ ኣሎ እንዶ ሓንሳብ ምስ ተፈላለዩ ሙሉእ ህይወቱ ዘይራኸብ። ብሓንሳብ ምህላውና እንታይ ትርጉም ዘለዎ ዳኒ? ኦ፣ ንስኺ ዘረባ ተጀሚርኪ ትውድእን ኢኺ። ንኺድ ዶ ናብ ልኡል? ኣይ ንኺድ። ክማላእ ጠምየ ኣለኹ። ኣብ ገለ ዶ ክንበልዕ? ስልዲ ኣለካ? እወ ኣለኒ። እንታይ ኮንኪ ደኣ ኣብ ገዛ ከለኺ ጠሚኺ? እንታይ እሞ ፈሊጠ? ትማሊ ምሸት ምግቢ ኣብዩኒ። ሎማዓንቲ ንግሆ ኸዓ እዚ ኩሉ ዕግርግር ከመይ ኢለ ይመቋወስ? ደሓን ናኒ። ኣብታ ቀደም ንኣትዋ ዝነበርና ገዛ ወሲደ ጥዕምቲ ፉል ከብልዓኪ። ኖህ ዓርከይ፣ ዝገበርካልና ነገር ብጣዕሚ ዓቢ እዩ። ቴንክ ዩ። ወሪድ እንታይ ገይሩ? ካብዚ ንላዕሊ እሞ እንታይ ክትገብረልና? እቲ ሰብኣያ ሓደ መጨነቕ እንድዩ። ሃና ኸዓ ሓዋ ተዋሒስካ ምስ ወጻእካያ ብጣዕሚ እያ ተሓጒሳ። ቴንክ ዩ ኖህ ሓወይ። ኖ፣ ኖ፣ ኖርማል ነገር እንድዩ። ደሓን እንኳዕ ጥራይ እሱ ብሰላም ወጸ። ዎ፣ ብሰላም ምውጽኡ ኸ ናይ መን ኮይኑ? ኣዲኡ እውን ምስ ነገርኳ ብጣዕሚ እያ መሪቓትካ። ገዛ ኸዓ ሒዝካዮ ምጻእ ኢላትኒ ኣላ። እታ ሓማትካ እተሓሰበት ድያ? እንካ እንዶ፣ እዛ ሃና ትበሃል ጓል መዓስ ደሓዝካያ? ብድሕሬና ድያ? እወ፣ እንታይ እሞ ዓብስ። እዞም ናይ ደገ መጺኹም ካብ ኣፍና እንዳመንጠልኩምና። ወሪድና፣ ታዲያ ንዓርከይ። ብሰንኪ ሓደ ክልተ ባኒ ኩላና ኣይትለክም። ኖ፣ ኖ፣ ክጻወተካ ኢለ ኖህ ሓወይ። ኣቢ ኸ ደኣ? እንታይ ኮይኑ ደይመጸ? ኣቢ፣ እንድዒ፣ ኣይተደዋወልናን ካብ ንግሆ፣ ክድውለሉ ዶ? ኖ፣ ደዊለሉ እኮ ነይረ። ምስ ዳኒ ክመጽእ ኢልኒ ነይሩ ኢለ። ኦኬ። ብዛዕባ እቲ ወዲ ክንዛረብ ኢለ። ኣንታ እወ ሓቅኻ። ስእሉ ገለ ኣለካ ዶ ናይዚ ወዲ? እወ፣ ኣለኒ። እሞ ርእየና እሞ ንሕና ኸኣ ነዳልየካ ክንሕግዘካ። ወይ፣ ዳኒ ዓርከይ ደኣ ኣየናይ ክትብሎ? ደሓን ዝኸሎ ዓርክና ኣሎ እንዶ እሱ ይድልየ በዓል። ኖ፣ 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 ጸገም የለን። ኣርእየኒ ጥራይ። ካብኡ ሓሊፍና እንታይ ክንገብር ኢና፣ እዚ ኩሉ ነገር እንዳሓገዝካና ንሕግዘካ፣ ሰባት ከኣ ንሓትት። ኣንታ ዘኪርካኒ እባ ከምኡ ምስ በልካ። ንስኻን ኣብንስ እንታይ ትሓስቡ ኣለኹም? ብዛዕባ ምንታይ? ካብዛ ዓዲ ናይ ምውጻእ መደብኩም ማለት እዩ። ዋእ። እንድዒ፣ ገና ብሕጂ ተሓሰብና እምበር ክሳብ ሕጂ ዝተሓሰብናዮ ነገር የለን። እዋይ። እሞ ኣንዳ ክሓተኩም ይብልሽ እንዳረሳዕኩዎ እንዲ ኮይነ። ግን ደሓን ክንሓስበሉ ኢና እስከ። ምናልባት ኣባ ዓርከይ ንዝኾለል ድብሎ ዘሎ ገለ ነዛ ዓዲ ጸሊእዎ ክኸውን እምበር፣ ኣነ እኮ ሓቂ ዘረባ ደሓን እየ ዘለኹ። ንስኻ ከብዚ ኮፍ ኢልካ እንታይ ክትገብር ኢኻ እሞ? ወጺኻ ሰሪሕካ ህይወትካ ትልውጥ። ተተረኺቡ ደኣ እወ ጽቡቕ ነይሩ፣ ሓቅኻ ኢኻ በቲ ሓደ ወገንሲ። ደሓን ዝዓርከይ፣ ኣቢ ይምጻእ እሞ ጽቡቕ ጌርና ክንዛረበሉ ኢና። በቃ ጽቡቕ ደሓን ከምኡ ሓይሽ። ኣንታ ርእየና እባ ስእሊ ናይዚ ወዲ። ኣንታ ዘረባ እንዲ ሒዘ ኮይነ ረሲዐዮ። እንካ እስከ ርእዮ። እዚ እዩ እዚ ሌባ ሰብኣይ ሓንቲ። እዚኦም እኮ እዚ ድዩ ሰብኣይ ኣልማዝ ሓፍትኻ? እወ፣ እዩ፣ ትፈልጦ ዲኻ? ኖ፣ ኖ፣ ማለተይሲ። እዚ ደኣ ድፈልጦ ድዩ ኮይኑ ተሰሚዕኒ፣ ገለ ሓጠቕ ኢልኒ ገጹ። እምባእ፣ ትፈልጦ ከይትኸውን ምናልባት። ኖ፣ ኖ፣ ምፍላጥሲ እንደ ኣብ ገለ ድፈልጦ ኮይኑ ተሰሚዕኒ መስለኒ። ኣይ፣ ኣብዚ ዓዲ ተሎ እኳ ኣይንስእኖን እንዲና ግን። እዚ ንህለካ ብሓፍተይ ትጻወት ዘሎ። ገርም እዩ፣ ደሓን ኣይትገደሰሉ፣ ንረኽቦ ኢና ኣብ ግዜኡ። ማለት፣ ንኣበባ ደውለሉ። እወ፣ ክድውለሉ እንጊሮ። ሸይነ ዶ ክመጽእ ኣነ? በቃ። ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድትኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። ደሓን ኣይትሸቑረር። ከምቲ ንስኻ ገንዘብካ ሪጽካ ዘምጻእካዮ፣ ኣነ ኸኣ ገንዘበይ ሪጸ ከምጽእ ተበጊሰ እየ። እሞ እንታይ ጸገም ኣሎ? እስኻ ነቲ ርሂጽካ ክትረኽቦ ትሓስብ ዘለኻ ገንዘብ፣ መካየዲ ዝኾነካ ገለ ራይድ ገለ ካርየርካ እንታይ ጸገም ኣለዎ ድዩ? ኤቨን፣ ደሓን ትረፈኒ። ዘይረሃጽኩሉ ገንዘብ ክበልዕ ኢለ ንሓፍተይ ሸይጠያ። ሕጂ ግን ድሒረ እየ ለቢመ። ሉል፣ ኣይርዳእካን ኣሎ እምበር ሰብ ትጎጢ ኣለኻ። ኣሽሙር ጌርካ ትጎጥየኒ ኣለኻ፣ እ? ኣታ ስቕ እንደ በል። ክትፈልጥ ከኣ ንሃና ሓፍተይ ኢለ ክሳብ ሕጂ ተጸሚመካ ነይረ። እምበር ከ እንታይ ሓሲብካ ነይርካ? እታ ሓሲበ እንታይ ከም ዝገብር እሞ ኣጸቢቕካ ትፈልጥ ኢኻ። ንሰበይትኻ ኣብ ዘይእቱ ኣትየ ኣምጺኣ። ኣታ ሓወይ፣ ንሓፍትኻ ክትብል እምበር ንዓይ ኢልካ ዲኻ? ዋ፣ እዞም ገዛ እባ ጽጋብኩም ኣይትጸግቡን ኢኹም ኣታ። ቸቸት! ኣታ! ዋ፣ ብብላዕኻ ኢና ጸጊብና። ልኡል ኣገባብ ግበር። ሰምዓኒ ኣለኻ? ኣነ እኮ ብዛዕባ እቲ ክሕግዘካ እየ ዝበልኩ ክሕግዘካ ኢለ ናብ ጸዊዐካ እምበር፣ ንስኻ ግን ክብሪ ትፈልጥ ሰብ ኣይኮንካ ክትፈልጥ። ኣታ ስቕ ጥራይ በል ኣፍካ ኣክበለይ። ክትፈልጥ ከኣ ካብዛ ሰዓት እዚኣ ካባኻ ቀያሕ ሳንቲም ኣይደልን እየ ኣነ። ዋ። ሃ፣ ልኡል፣ ኣብ ከምዚ ዲኻ በጺሕካ? ኣታ በጺሐ እወ። ፈጣሪ እንታይ ይሰኣኖ? እንቋዕ ጥራይ ኣደይ ሓወየትለይ እምበር፣ ኣታ ካባኻስ ተሪፍና ኢና። ዋ፣ ኣታ ስቕ ኢልካ እንዳ ዓፈፍፍ ኣይትበል። ዓፋፍ! ዋ፣ ኣታ ድሁል! ዋ፣ ንመን ኢኻ ዓፋፍ ትብሎ ዘለኻ? እንታይ እሞ? ሃና ሓፍተይ ጥንስቲ ኮይና እምበር፣ ዋ፣ እታ ምሳኻ እኮ ሰብ ኣይነብርን እዩ። ኣስምዓኒ ስቕ ኢልካ ሃለፍለፍ ኣይትበል። ኣነ ከማን ሃና ጥንስቲ ስለ ዝኾነት እየ ምሳይ ሒዘያ ዘለኹ እምበር፣ እዛ ስዲ ሓፍትኻ እዚኣ ምሳይ ክትነብር ኣይግባእን። ስቕ በል ኣታ! ዋ፣ ድሁል! ዋ፣ ኣታ! ስምዓኒ! ስምዓኒ ክነግረካ። ካብዛ ሰዓት እዚኣ ናባይ ገጽካ ከይትድውል ነጊረካ ኣለኹ። ዋ። ልኡል ርሙስ! ንመን ኢኻ ተጓሕፍ? ኣንታ ልኡል ወደይ፣ እንታይ ገደሰካ ኢኻ ኣብዚ ኩሉ ትኣቱ? ኣቲ ማማ፣ ነዚ ደኣ ቆትሎ ከማን ነይርኒ። እንታይ እሞ ኣይተዓወትኩሉን ከማን። ዋ ኣንታ ልኡል ሓወይ እንታይ ገደሰካ? በጃኻ ኢልካ ድሕሪ ሕጂ ምስዚ ሰብዚ ኣይትራኸብ ከማነይ። ሕጂ እኮ ሳላ ዳኒ ኢኻ ወጺኻ እምበር ካብኡ እኮ ተሪፍና ኢና። ዳኒ ደኣ ባዕሉ ዕለተይ እንድዩ። ዲኣነይ ናቱ ሓሰር። ግን በጃኻ ንሓፍተይ፣ ነዚ ኤቨን ዝበሃል ሰብ ኣጠንቅቕዮ። ብዝኾነ ኣጋጣሚ ምሳይ ከይራኸብ። ደሓን ካብ ሕጂ ምስኡ ዘራኽብ የብልካን። ዋላ ኣነ እውን እኮ ገጽ ከሊኤዮ እየ ዘለኹ። ሃና ጓለይ፣ ንስኺ ነብሰ ጾር ኢኺ። ሓደ ኮይንካ ከኣ ክልተ ኣይክወንን እዩ። ንዓኺ ክጥዕመኪ ክትብሊ ምስኡ ኣይትበኣሲ። ስልካ ሓዳርኪ ግበሪ። ሓቅኺ ማማ፣ ደሓን ንስኺ ጥራሕ እንቋዕ ተረጋጋእኺ እምበር ካልእስ ሽግር የብሉን። ልኡል ሓወይ ማማ ግን ብዘይ ብኣኻ ኣይኮነላን እዩ። ኤእ፣ ኣይ ብሌን ዓይነይ እንድዩ። ዋእ ማማ፣ ኣነኸ? ኣይ ማማ ግን ንልኡል ጥራሕ ኢኺ ትፈትዊ ሓቀይ? ኣንታ ሃና ጓለይ፣ ንኽልቴኹም ብሓንሳብ እምበር። እወ እንደ በልያ፣ እሳ እኮ ሕጂ ምሳና ኣይትነብርን፣ ምስ ሰብኣያ። ደሓን ዘባእስ የብልናን። ንኽልቴኹም ብማዕረ እየ ዝፈትወኩም እዛ ጓለይ። ደሓን ደሓን ማማይ። ልኡል ኢልኪ ደኣ ከመይ ዲኺ ሓሚምኪ ቀኒኺ? ንዓይ ደኣ ዘይትግደስለይ ከማን። ኣንቲ እንታይ መጺኒ ዘይግደሰልኪ? ንዓኽስ ፍትው እንድየ ዘብለኪ። ይኣምነለይ ማማይ ስኢለኪ። ስምዒ እንዶ ሃና ሓፍተይ፣ ዳኒ ኸ ደኣ ኣበይ ኣሎ? ምሳና ቡን ዘይሰቲ? ዳኒ ደኣ ነቲ ናይ ደገ ዓርኩ ክረኽቦ ከይዱ። ንሱ እዩ እኮ እቲ ገንዘብ ሂቡና ናይ ዋሕስ ከፊልናዮ። ኣነ እኮ ግርም እኮ እዩ ዝብለኒ። እዞም ናይ ደገ ሓገዝ ተልካዮምሲ መን ኢሎም ከዮም ዘይሓቱ? በቃ ንሓገዝ ኢዶም ዝርጉሕ እዩ። ሓቆም ይጸድቁ ኸኣ። መዋእሎም ከርተት ዝበሉሉ ሰባት ይሕግዙ። ብሩኻት እዮም እዞም ደቀይ። ብርኮም ይጽናዕ። እሾኽ ኣይጋኤም ኣብ ዘለዎ። ኣሜን ማማይ። ሓቅኺ እኳ ኢኺ። እዚ ዓርኩ ንዳኒ ሕጂሲ ብኻልእ ጉዳይ እዩ ንባዕሉ ብኻልእ ሽግሩ እዩ እኮ መጺኡ። ናቱ ዘይገበረስ ነዚ ናትና ባዕሉ ሸፊንዎ። እዛ ጓለይ ኣይደሓነን ድዩ? ኣይ እሱ እኮ ሓቂ ዘረባ ዳኒ ጽቡቕ ገይሩ ኣይነገረንን። ግን ንሓፍቱ ሰብኣያሲ ኣብ ደገ ንሓፍቱ ገዲፉስ ኣብዚ መጺኡ ይዕንድር ኣሎ ገለ እዩ ዝብል። ኡይ ኣነ ጓለይ ኣንታ እንታይ ወሪድዎ ደኣ? ተደርቢሹ ዝወለድላ ከኣ ኸውን። ክንደይ ድዮም ብዘይ ድሌቶም ዝወልዱ? ደሓር ዘይፋቐሩ ጸኒሖም ከኣ ኣባእሱ። ኣይ ኣብ ውላድ በጺሕካስ ምፍልላይ ጽቡቕ ኣይኮነን። እዞም ናይ ሎሚ ከኣ ተማርጹ እንዲኹም ኮንኩም። ሎሚ እኮ ማዘር ጽቡቓት እኮ እዮም በዚሖም ኮይኖም። ወይለከ እተን ናይ ቀደም ክፉኣት ዲና ኔርና? ኖ ኖ ከምኡ ዘይኮነስ ግን ሎሚ ሳላ ሜካፕ ክፍእቲ ጓል የላን። ናይ ቀደም ደኣ ወሪድክን ኩላትክን ብናትክን ገጽ ኢኽን ትኸዳ ኔርክን። ናይ ሎሚ እኮ ኣብ ልዕሊ ገጸን ካልእ ገጽ ከኣ ኣለዎ። ዋእ ኣላ እስኻ ከመይ ኢኻ ሕጂ ሓሲብካያ እዚኣ? ናይ ሎምስ ብናትክን ኣይኮንክን ጽቡቓት ማለት ድዩ? ከምኡ ዘይኮነስ ብዙሓት እንድየን ጽቡቓት ዘለዋ ግን ዳርጋ ዝበዝሓ ከኣ ብዘይ ሜካፕ ኣይንቀሳቐሳን እየን። እሱ ከኣ ሰበይቱ ኣብ ገዛ ጋሕሚጣ ምስ ረኣያ ኣማራጺ ደልዩ ደገ ዕንድር። ወይ ልእልካ ወደይ ሕጂ ካብ ቤት ማእሰርቲ ወጺእክስ ጠራዕራዕ ትብሊ ኣለኺ? ክመልሰካ እየ። ሓሚምኪ ዶ ኮንካ ንሓፍቲ? እዋ። ኣይትገድፍኒ እዛ መሰኛ ነው። ወይ ተዘይጌርካ ናተና። ዘለኽዎ ህይወት እሞ ረኣዮ። እዝስ ንዓይ ይግበኣኒ? ኣይግበኣክን እዩ ኣልማዝ ሓፍተይ። ግን በጃኺ ከምኡ ጌርኪ ትጨነቒ። ወይ መሊሱ እንድዩ ዘተሓሳስበኒ ዘሎ። ደቀይ ገዲፈ ንዕኡ ክደሊ መጺአስ ንሱ ኸኣ ኣብዚ ዓቢዱ ኣሎ። ደሓን ደሓን ጸገም የብሉን። ደልየ ይስእኖ እየ ኣነ። ኣይትጨነቒ ጥራይ። ሰባት ኣዋፊረ ደልየ ኣለኹ። ገፊሕ እንድዩ እዚ ዓዲ። ንረኽቦ ተንኸውን ደኣ መጀመርታ ዘይንረኽቦ። ዓቕልኺ ተጽቢ። ኣብዚ ምዕቡል ግዜ ብዝኾነ ዓይነት መንገዲ ክንስእኖ ኣይንኽእልን ኢና። ደሓር ከኣ ሰባት ኣዋፊረ ኣለኹ። በጃኻ ግን ማህረምቲ ክርኢ ኣይደልን እየ። ኖህ ሓወይ፣ ኣነ ብሰላምን ብዝርርብን እየ ክፈትሖ ዝደሊ። ኣመና ኢኺ ለዋህ። ነዚ ህይወትኪ ዘባላሸወ ሰብሲ ማዕረ ክንድዚ ትሓልይሉ ኣለኺ? ኣይደልን እየ። ኣነ ብሰላም ምዝርራብ ጥራይ እየ ዝደሊ። ሓፍቲ ምዃንኪ እንዳፈለጠ እኮ እዩ በዲልኪ ዘሎ። ምሳኻ ኸኣ ዝኾነ ነገር ክሕሰብ ኣይክእልን እዩ ምሽ? ብጀካ ጎነጽ ካልእ ትፈልጥ ዶ? ኣልማዝ ኣይትሕርቕኒ እንዶ። ስቕ ኢልካ ርኣያ ትብልኒ ኣለኺ ነዚ ረሳሕ ከሓዲ? ደቁ ገዲፉ እኮ እዩ ዝዕንድር ዘሎ። ሕጂ እውን ብሰላም ክዘራረብን ክረዳድኦን እምበር ክበኣሶ ኣይመጻኹን ትፈልጥ ኢኻ። ስለ ዘይደለየኪ እኳ እዩ ከመይ ዝበለ ጽምብል ገይሩ መርዓ ኣሕሊፉ ዘሎ። ነዚ ክትረዳድእዮ? ሓቅኻ። ኣነ ክልተ ቆልዓ ስለ ዝወለድኩ መን እዩ ምሽ? በጃኺ ኣልማዘይ፣ ኣይተስተማስሊ በጃኺ ኣለኪ። ኣነ ኸኣ ገጽኪ እንዳረኣኹ ከምዚ ክትኮኒ ከለኺ መመሊሰ እየ ዝጭክን ዘለኹ። ህይወተይ ኣጽሊኡኒ ሓወይ። ተፍቅሮ ሰብ ግን ንምንታይ እዩ ዘየኽብረካ? ንዕኡ ክብል ክንደይ መከራ ድየ ኣሕሊፈ? ከምኡ እዩ ኣልማዝ ሓፍተይ። ተፍቅሮ ሰብ ኣመና ምክንኻን ተብዚሕካሉ ባርያ ናቱ ኮንካ ኢኻ ትስምዖ። ደሓር ከኣ ኣመና ምንክብኻብ ከኣ ኣብ ልዕሌኻ ንዕቀት እዩ ዘሕድረሉ። ጽቡቕ ተገበርካስ ክንዲ ትኸብር ትሓስር። እሞ ኸኣ ካብ ጥቓኻ እዩ ዘርሕቐካ። ናይ ፍቕሪ ነገር ከምኡ እንድዩ። ብዓቐን ደይ ትገብሮ ተኾንካ ኣመና ትግደሰሉ ሰብ ኣመና እዩ ዝንዕቐካ። ስለዚ ልዕሊ ነብስኻ ማንም ሰብ ከኽብረልካ ዝኽእል ንህይወትካ የለን። ንዕኡ ከኽብር ክብል እንድየ ህይወተይ ኣሕሲረ። ድላዩ ስለ ዝገበርክሉ። ሓደ ሓደ ግዜ ደቂ ሰባት ዝደለናዮ ነገር ብቐሊሉ ክንረኽቦ ከለና ብጣዕሚ ኢና ንንዕቖ። በንጻሩ እኳ ደኣ ብኽንደይ ጻዕሪ ንረኽቦ ነገር ኢና ነኽብሮ። ሓቅኻ፣ ሕጂ እዩ ተረዲኡኒ። ዝደለዮ ነገር እንድየ ዝገብረሉ ነይረ። እንታይ ዶ ጎዲልዎ እዩ? እሞ እሱ እኮ እየ ዝብለኪ ዘለኹ ኣልማዝ ሓብተይ። ኩሉ ነገር ንስኺ ኩሉ ኢኺ ቀሪብክሉ፣ ድሌቱ ኮንክሉ። እዋ። ኣባኺ ዝረኽቦ ነገራት ከኣ ብቐሊሉ ኮይንዎ። ስለዚ ናበይ ከይተብላ ኢሉ ድሌቱ ገይሩ። ሕጅስ እንታይ ኢኻ? በቃ እዚ ድዩ ኮይኑ ዕድለይ? ኣጆኺ ከምኡ ኣይትበሊ። ኣነ ኣለኹ እንዶ ብጎንኺ። ደሓር ከኣ ኣምላኽ ምጭዋት ቆልዑ ሂብኪ ኣሎ። ጽባሕ ንግሆ እውን ንሱ ተደፊኡ ክልምነኪ እዩ መጺኡ። የፍቅሮ እንድየ እሞ ኮይነ እታ ሓወይ። ደሓን ኣጆኺ ኣልማዝ ሓፍተይ። ምናልባት ኣባ ዓርከይ ንዝኾለል ድብሎ ዘሎ ገለ ነዚ ዓዲ ጸሊእዎ ክኸውን እምበር፣ ኣነ እኮ ሓቂ ዘረባ ደሓን እየ ዘለኹ። ንስኻ ካብዚ ኮፍ ኢልካ እንታይ ክትገብር ኢኻ? ወጺኻ ሰሪሕካ ህይወትካ ትልውጥ። ተተረኺቡ ደኣ እዎ ጽቡቕ ነይሩ፣ ሓቅኻ ኢኻ በቲ ሓደ ወገንሲ። ደሓን ዝዓርከይ፣ ኣቢ ይምጻእ እሞ ጽቡቕ ጌርና ክንዛረበሉ ኢና። በቃ ጽቡቕ ደሓን ከምኡ ሓይሽ። ኣንታ ርእየና እባ ስእሊ ናይዚ ወዲ። ኣንታ ዘረባ እንድየ ሒዘ ኸይነ ረሲዐዮ። እንካ እስከ ርኣዮ። እዚ እዩ እዚ ሌባ ሰብኣይ ሓንቲ። እዚኦም እኮ እዚ ድዩ ሰብኣይ ኣልማዝ ሓፍትኻ? እወ፣ እዩ፣ ትፈልጦ ዲኻ? ኖ፣ ኖ፣ ማለተይሲ። እዚ ደኣ ድፈልጦ ድዩ ኮይኑ ተሰሚዕኒ፣ ገለ ሓጠቕ ኢልኒ ገጹ። እማ፣ ትፈልጦ ከይትኸውን ምናልባት። ኖ፣ ኖ፣ ምፍላጥሲ እንደ ኣብ ገለ ድፈልጦ ኮይኑ ተሰሚዕኒ መስለኒ። ኣይ፣ ኣብዚ ዓዲ ተሎ እኳ ኣይንስእኖን እንዲና ግን። እዚ ንህለካ ብሓፍተይ ትጻወት ዘሎ። ገርም እዩ። ደሓን ናይቲ ገደሰሉ ንረኽቦ ኢና ምስ ኣብ ግዜኡ። ማለት፣ ንኣበባ ደውለሉ። እወ፣ ክድውለሉ እንጊሮ። ሸይነ ዶ ክመጽእ ኣነ? በቃ። ሜሉ፣ ሕጂ ኣነ ክትነግርዮ ኢለ ዘይኮነ ክጥንቀቕ ንሓውኺ። ምስ ኖህ ዝበሃል ሰብ ከይራኸብ ክቐትሎ እዩ። እንታይ ደኣ ኢና ንገብሮ? ኤፉ ሓወይ እኮ ንሃና ንካምፓላ ሰዲዱ ንሱ ከኣ ክወጽእ እዩ ዝሓስብ ዘሎ። ጥዑይ እዩ ዝሓውኺ። መጀመርያ ናይ ነብሱ ምድሓን ዘይገብር። ሃና ደኣ ንሕና ኣለና ነብሲ እንታይ ከይትኸውን እዩ? እዋይ እንድዒ። ስእሉ ሂቦም ድዮም ሕጂ ድለይዎ ኢሎምኩም? ስእሉ ኣይኮነን ሂቦምና። እቲ ስእሊ ንዓይ ጥራይ እዩ። ኣቢ ክሳብ ሕጂ ይረኣየን ዘሎ። ኣነ ግን ዝገረመኒሲ ኣልማዝ እኮ ጠባይ ትበሊ መልክዓ ብኹሉ ዝተመስገነት ሰብ። ከመይ ገይሩ እዩ ንዓኣ ገዲፉ ምስ ሃና ተመርዕዩ? ትፈልጣ ዲኻ? ኖህ መተዓቢተይ እኮ ኢለኪ። ኣልማዝ ማለት ከኣ ሓፍቲ ኖህ እያ። ንሳ እውን መተዓቢተይ እያ። ሓደ ነገር ክነግረኪ። ኖህ ማለት ኢዱ ዝቕድሞ ወላ ሓንቲ መትሓዚ ዘይብሉ ሰብ እዩ። ኤቫ ሓወይ ከምኡ እዩ ዝብል ነይሩ። እሞ እንታይ ደኣ እዩ ዝግበሮ ሕጂ? ኣልማዝ ከኣ ንሃና ክነግራ እያ ትብል ዘላ። እዚ ኸኣ እሞ ዝኸበደ። እንድሕር ነጊራታ ዝኸበደ ሽግር እዩ ክፍጠር። ጥንስቲ እኮ እያ ዘላ። ንሳስ ክነግራ እያ ትብል ዘላ። ካልኣይ ከኣ እኮ እዚ ኩሉ ዘምጽኦ ዘሎ እኮ ኤቨን ምርካብ ስለ ዝኣበያ እኮ እዩ። እሞ ነዚኣ እንታይ እታ መፍትሒ? ኣቐዲሙ ረኺቡ ንበይና የዘራርባ። ካብዛ ጉዳይ ከኣ ሸተት ይበል። እዋይ፣ ኤቫ ሓወይ ዘየለ ድርበሽ ኣይትደርብሽ። ብሕቡእ ከዘይከውን ቁሩብ ክስከፍ ኣይክእልን? ኣብ ካልእ ዓዲ ሓንቲ ጓል ሰብ ምስ ክልተ ደቂ ኣቐሚጥካስ ኣብዚ ዓዲ መጺኻ ተሓቢኻ ክንዲ ሓዳር ምግባርሲ ሃገርገር ዝብል መርዓ ክገብር ኣየሕፍርን ድዩ? ዳኒ ሕጂ በጃኻ መፍትሒ ጥራሕ ነናዲ። ከመይ ጌርና ካብዚ ጉዳይ እዚ ንወጽእ? ሃና ኸኣ ክትፈልጠሉ ብዘይትኽእል መንገዲ። ካብዚ ጉዳይ ደኣ ከመይ ገይሩ ክወጽእ? ሰተት ኢሉ ነቲ መጻወድያ ባዕሉ እንድዩ ኣትይዎ። ኣነ ናቱስ ባዕሉ ምፈለጠ ሃና ደኣ ተደንግጸካ እምበር። ዋእ ዳኒ፣ ሃና፣ ሃና፣ ሃና ኣይበዝሕን ዶ? ኣብዛ ሰዓት እዚኣ እኮ ንሱ እዩ ዘደንግጸካ። ዋእ ሜላት ደኣ ንመን ኢኺ በዚሑ ዶ ውሒዱ ትብልዮ? ኢሂ ጽቡቕ ኣለኹ፣ ሓውኺ ባዕሉ ይፈልጥ። ኣብቲ ትኽክል ተመጺኻ ሃና እያ ተደንግጸካ። ከደንግጸካ ዋላ ካልእ። እንታይ ካልእ? ትዛረብዮ ዘለኺ ዘረባ ትፈልጢ ዲኺ? ሜላት፣ ኣብዛ ሰዓት እዚኣ ንስኺ ነፍሰ ጾር ከለኺ፣ ኣነ ኣብ ካልእ ቦታ ሓዳር ከም ዘለኒ እንተትፈልጢ እንታይ ምበልኪ? ኣታ ዳነይ በጃኻ ከምዚኢታት ትፈሎ። እንታይ እየ ትብሎ? ደይኮን ዘረባ ኣይትዛረቢ። ኣብ ነብስና ክወርድ ዘይንደልዮ ነገር ኣብ ካልኦት ሰባት ክወርድ ከሎ ማዕረ ክንደይ ከቢድ ከም ዝኾነ ኸኣ ክርድኣና ኣለዎ። እሱ ደኣ እወ ሓቅኻ ኣለኻ። ግን ኤቭ ሓወይ ከኣ የደንግጸካ እዩ። ኣብዛ ሰዓት እዚኣ እኮ ዝገብሮ እዩ ጠፊእዎ ዘሎ። ኣታ ሓውኺ ወላ ሓንቲ እዩ ዘየደንግጸካ። እንታይ ክትዛረብ ደለኺ? ዘይሓፍር ኮይኑ እምበር ዝገበሮ ግብሪ እኮ ግብሪ ኣይኮነን። እዋ፣ ክልተ ኣዋልድ ከተበሳብስ እሞ ነቲኣ ኣጥኒስካ ነቲኣ ክልተ ቆልዑ ደርቢኻ? እንታይ ክትብል ኣለኺ? ኣኽ፣ ውይ። እሞ ሕጂ እንታይ ኢና ክንገብር? ዝግበር ነገር የለን። ሓንቲ ክትከውን ትኽእል መፍትሒ ዶ ክነግረኪ? ንሓውኺ ኮፍ ኣቢልኪ ሰላሕ ኢሉ ናብታ ዝነበረ ዓዲ ክምለስ ከም ዘለዎ ጥራይ ንገርዮ። እሞ ንዓይ ደኣ ኣይሰምዓንን እዩ። ጽቡቕ፣ ሕራይ ኣይስምዓኪ። ኣልማዝ ተረኺባቶ ናብ ሕጊ። ኖህ ተረኺብዎ ኸኣ ከም ቋንጣ ከንጠልጥልዎ ምዃኖም ጥራይ ክፈልጥ ኣለዎ። ብጣዕሚ እዮም ሓሪቖም ዘለዉ፣ ምሽ? ኖ፣ ኖ፣ ማራ እምበር ደስ ኢልዎም ተሓጒሶም። መርቐልና ከማን ኢሎምኒ። ጥዕይቲ ዲኺ? ገይርዎ ዘሎ ነገር እኮ ዘቕትል ነገር እዩ። ካብ ኩሉ ብርቱዕ ፍክረሉ እዩ ደሎ። መን እዩ ብርቱዕ? እዚ ሓዋን ኣልማዝ ክብለኪ ዝጸናሕኩ ኖህ ብርቱዕ እዩ ሳብ። ልክዕ ከም ሽሙ ኸኣ ብርቱዕ እዩ። ናይ ባእሲ ሰብ እዩ። በስመ ኣብ። እንታይ ኢና ክንገብሮ ወዲ ሕጂ? ክነግረኪ እኮ ጸኒሐ። እታ ሓንቲ ዘላትኩም ኣማራጺ ንሓውኺ እምንዮ። በዚኣ ገይሩ ናብታ ዝነበረ ሃገር ይመለስ። ተሰሚዑኒ ትበሊ። ንጥቕሙ እንድዩ ግድን ኣምንዮ ይኺድ። ክስታይ እኮ እዩ። ሃና እኮ ከዓ ምስ መዓብያቶ እምበር ንሃና ንካምፓላ ኣሕሊፉ እኮ እሱ ከይዱ እዩ እኮ ሓሲቡ ነይሩ። ኣንታ ሓፍተይ፣ እዚ ሰብ እዚ መጀመርያ ንሃና ኣብዚ ገዲፍዋስ ዘይወጽእ። እዞም ሰባት እኮ ንዑ ክረኽብዎ ተደልዮም ንሃና ደልዮም ክረኽብዋ ይኽእሉ እዮም። ሒዝዋ እዩ ክጠፍእ። እንተኸይዱ ከይነግርዋን እዮም ማለት ድዩ? እሱ ተኸይዱ ደኣ እንታይ ክገብሩ ዝኸፍ ክብሉ? ንዕኡ ክረኽቡ ኢሎም ናብ ዝነበርዎ ሃገር ክምለሱ እዮም። ንሃና ኸኣ ይረኽብዋን እዮም። ምዃኑ ሓቅኻ ኢኻ። ኣብዚ ኮፍ ተይሉ ንዕኡ ከሕርቑ ኢሎም ግድን እዮም ንዓኣ ክብሉላ። ስለዚ ንኤፉ ክነግሮ ኣለና። በቃ እሞ ኣነ ዘይኮም እየ ዝብለኪ ዘለኹ። ከምኡ ግበሪ። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኮነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ፣ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ፣ 5700 ስኩዌር ፊት ዝዓቐኑ፣ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን፣ +256 759 757 601 ካምፓላ፣ +167 893 963 28 ዋትስኣፕ። ደውሉልና፣ ተወከሱና። ኮንከርድ ኣፓርትመንት። ሃና፣ ከመይ ውዒልኪ? ጽቡቕ። ክንደይ እኳ። እሞ ሃና፣ ናይቲ ዝበልኩኺ ጉዳይ እንታይ ሓሲብኪ? ሕጂ ወላ ሓንቲ ዘሕስብ ጉዳይ የብለይ። እቲ ንመዋእል ኣብኡ ዝበሊ ዝመስለካ ዝነበረ ሓወይ ከኣ ወጺኡ ኣሎ ካብ ቤት ማእሰርቲ። መን ኣውጺእዎ? መን ከም ዘውጽኦ ንዓኻ እንታይ ይምልከተካ? ኢህ፣ ክወጽእ ኣይደለኻን ነይርካ ምሽ? ኤቨን፣ ይርዳእካ እንተሎ፣ ጉዳየይ ንኻልኣይ ግዜ ብኻልእ ሰብ ፈትሕ ኣለኹ። እሞ ሕጂ እንታይ ኢኻ ክትብል ደሊኻ? ቅድሚ ሕጂ ንማማ መሐከሚ ገንዘብ ኢለካ ኣቢኻኒ፣ ብኻልእ ሰብ ተሓኪመ። ሕጂ ኸኣ ኣውጻዮ እንዳበልኩኻ ኣቢኻኒ፣ ብኻልእ ሰብ ወፂኡ። ደሓን እቲ ናይ ማዘር ምሕካም ዝበልክዮ እሞ ግደፍዮ። ሕጂ ጥራይ ሓውኺ መን ከም ዘውፅኦ ንገርኒ። ሳላ ብሩኻት ወፂኡ ወደይ። ደሓር ከኣ ዘውፅኦ ውፃእዮስ ንዓኻ እንታይ ይምልከተካ? ኦኬ፣ ሓውኺ እንኳዕ ብሰላም ወፀ። እቲ ናይ ካምፓላ ምኻድ መገዲ ኸ እንታይ ሓሲብኪ ኣለኺ? ሓሲበ ዝቕይሮ ነገር የለን እኮ ኢለካ። እንታይ እሞ ክሓስብ? ኣቲ ስምዕኒ፣ ኣነ ሕማቕ ኣይተዛረብኩን። ኣነ ንዕ ቀልጢፍኪ ንካምፓላ ወፂ ፕሮሰስ ክጅምረልኪ እየ ዝብለኪ ዘለኹ። ዶስ ነዚ ዕድል ረኺብኪ ኮንኪ ኢኺ? ዋእ፣ ትኾንካ ዲኻ እሞ ነዚ ከም ሓደ ዓቢ ዕድል ገለ ቆጺርካዮ? ኣነ ኸኣ ኣይክይድን ይብለካ ኣለኹ። ድሕሪ ምሕራሰይ ከኣ ንሓስበሉ። እንታይ እሞ ጸገም ኣሎ? ናይ ምሕራስኪ ሽግር ዘለዎ ኣይኮነን። ነዴኺ ከኣ ምሳኺ ነውጽኣ፣ ጸገም ዘለዎ ኣይኮነን እኮ እዚ። ኣይክይድን ኢለካ እኮ። ኣነ ኩሉ ግዜ ሓሳባትኪ ምስ ሓዝኩ እየ ናትኪ ክትፈልጢ። ኣነ ዓደይ ምስ ከድኩ ንስኺ ምስቲ ናይ ቀደም ዓርክኺ ክተሽኮንድሪ ምሽ ኮሸምሸም ክትብሊ? ሕማቕ ሓሳብ ደኣ መን ክኽእለካ? ኣነ ናብ ዝኸዶ ሰብ የብለይን። ከምኡ ተሓሲብካ ኢኻ ድላይካ። እሞ ንማዘር ክወስደልኪ እየ ንዕናይ ምሳይ ተበልኩኺ እንታይ ጸገም ኣለዎ? እንታይ እዩ ደእብየኪ ዘሎ? ዋ፣ ኣንታ ሓወይ፣ ኣነ ክወጽእ ኣይደለኹን። ግድን ድዩ ክወጽእ? ግድን እንተኾይኑ ክወጽእ ከኣ በዛ ዓዲ ፕሮሰስ ጌርካ ትወስደኒ። ኣንቱም ሰባት እዚኣ ኣብ ደይ ጸገመ ንዓይ ክትእትወኒ እያ። ኣቲ እንታይ ኮንኪ እስኺ? ዋ፣ ክትሕመሚ ዲኺ ደሊኺ ሃና? ኤቨን፣ እንታይ ዘሕምም ኣለካ? ኣነ እኮ እቲ ዝደልዮን ክኸውን ዝኽእልን እየ ዝነግረካ ዘለኹ። ከመይ ኢሉ እዚ ጉዳይ ክኸውን ዝኽእል? እንተኾይኑ ዘይከውን፣ እንታይ ኢኻ ትኸውን ዘለኻ ኤቨን? እንተኾንካ ትርብሽ ኣለኻ። እንተኾንካ ነዚ ሓሳብ ሃንደበት ትሓስቦ ኣለኻ። ኣንታ ኣነ ነዚ ጉዳይ ሃንደበት ኣይኮንኩን ሓሲበዮ። መንገዲ እየ ክሓታትት ቀንየ እምበር ቀደም እየ ሓሲበዮ ነይረ። እሞ ዘይከውን ሓሲብካ፣ ኣነ ኸኣ ኣይቅበሎን እየ ይብለካ ኣለኹ። ደሓር ከኣ ሓደ ዓቢ ዝተጋገኻዮ ጌጋ ዶ ክነግረካ? ኣነ ሕራይ እንተ ኢለካ ንልኡል ከተውጽኦ። ኣነ እንተ ኣብየካ ክሳኡ ክትብልዮ ሓሲብካ ማለት ድዩ? ደሓን ሕጂ ወልደፍደፍ እሞ ኣይትበሊ። ዝሓተትኩኺ ጥራይ መልሲ። ትሰምዒ ዶ ኣለኺ? ርእሲ የብልካን ምሽ? ከምዚ ኣነ ኣብ ትሕቴኻ ተገዚኤ ዝነብር ገለ ድዩ ዝመስለካ? እወ። ኣታ ለባማት እኮ ሰበይቶም እሞ ኸኣ ኣብ ግዜ ጥንሳ ከም ንግስቲ ከመይ ተንከባኺቦም ከም ዘንብርዋ። ኣበይ ኢልካዮም ወስኻ? መሕፈር። ኣቲ ስምዕኒ። እቲ ኣነ ዝብለኪ ዘለኹ ደይገበርክሲ ከመይ ጌርኪ እቲ ናትኪ ድሌት ከማልኣልኪ ትደልዪ ኣለኺ? ዋ፣ ኣንታ ንስኻ ናይ መዓልቲ ናተይ ድሌት ኣማሊእካለይ ትፈልጥ? ብዘይካ ናትካ ድሌት ጥራሕ ክትሓስብ። ኣንታ ንስኻ እኮ በቃ ከም ኣድጊ ኣብ ዓራት ምሕኳር ጥራሕ እኮ ኢኻ ትፈልጥ። ሎምስ ከኣ ከም ኣድጊ ኣብ ዓራት ምሕኳር ጥራሕ ኢኻ ትፈልጥ ኢልክኒ? እንታይ ደኣ? ንዓኻ ካብ ኣድጊ ዝፈልየካ እኮ ኣብ መሬት ምንግርጋር ጥራሕ እዩ ተሪፍካ። ከም ሰብ ከማን ክትሓስብ ዘይትኽእል? እዋ። እዋ። ሃንብ ከብዚ ደረጃ ዲና በጺሕና ኣነ ንስኺ? ኣቲ ኮይንኪ ዲኺ ኒዕክኒ? ከኽብረካ እንድዩ ዝግባኣኒ ኤቨን፣ ንስኻ ግን ከኽብረካ ኣይገበርካን። ሕጂ ከዕርፍ ዶ ትገድፈኒ? ግዜ ተገላቢጥኪ። ደሓን ኩሉ ንግደፎ እሞ ሕጂ ስምዕኒ። ንዓይ ኣብ ጠመተይ ትእትውኒ፣ ኣብ ትዕዝብቲ ትእትውኒ፣ ስራሕ ኢኪ መደቀሲ ክትኸዲ ሕጂ። እዋ። ኣብዚ ቀንኻ ቀኒኻስ ሕጂ ንዓይ መደቀሲ ገለ ትብለኒ ኣለኻ? እዚ ዶ ዘይ እዚ? ንስኻ ደኣ እሞ ነጊረካ እኮ። ብዘይካ ካብ ዓራት ወጻኢ ዋላ ሓንቲ ሓሳብ የብልካ። ሕማቕ። ኣንታ እንታይ ኢኻ መመልሳ ከም ዝሃርፋ ትገብረኒ ዘላ? ኪሪ ዶ ኸኣ ጉብጥ ከብላ ወደይ ንሓዲኡ። ኖሄ ዓርከይ። ኣቢ፣ ሰላም ኣቦ፣ ሶሪ። ከመይ? ቤላ። ከመይ? ቤላ። እዚኣ ኣርያም ትበሃል፣ እዚ ኸኣ ኖህ ይበሃል። ጽቡቕ ሌላ ኣረ ሽኮር። ዋ፣ ዋ፣ ኣታ ክንደይ ዝሰልጥ። ዋ፣ ኣረኾ ጥራይ ደኣ ይኣኽለካ፣ እንታይ ኣምጽኦ ሽኮር ገለ። እምቧ። እንታይ ጸገም ኣለዎ? ኖርማል ነገር እዩ፣ ንዓይ ሽኮር። ግድድ፣ ዋሃቲ? ኖይ! መዕልሉ፣ ዕልሉ። እንታይ ክገብር እያ መጺኣ፣ ዕልሉ። ሓቂ ዘረባ፣ ጽብቕቲ ቆልዓ ኢኻ ኣምጺእካ። ኣብ ኣፍኪ ደኣ ኮይኑ እምበር ኣሩ ሽኮር። ኣይከማኻን ንዓይ። ኣታ ክንደይ ትፈቕሱ? ቁሩብ ተይረዘንካ ደይ ትብሉ? ዋ፣ ሕጂ ኣላለይኩምስ በቃ ባዕልኹም ውድእ ውድእ። ንስኻ ዝሒልካና ምሽ እኮ። ሓቂ ኣላ፣ ዝሒልካ ዝዓርከይ። ሸይኑ ደሞ ክመጽእ። እምባእ፣ ዘረባ እንዲኻ ኣብዚሕካ። ቀደምሲ ሰብ ማይ ሰትዩ እዩ ሽንቲ ድብል ነይሩ እምበር፣ ዘረባ ኣብዚሕካ፣ ኪድ ሽን። መጻኹ ዝዓርከይ። ፏ! ተይ መዓት እዩ። ከመይ ኢላ ኣሎ ዝዓርክኻ? ኬፍ ዘለዎ ስሉጥ። ዝፈትዎ ዓርከይ። ሕራይ ዶ? ቤላ ጌርኪ ጥራይ ቀዛዚለይ ኢኺ። ብዛዕባ ፋካ ገለ ኸኣ ይሰከፍ ኢኺ። ለጋስ እዩ። ንኽንደይ ሰባት እዩ ዝሕግዝ። ከም ኢዶም ዘይረኽቡ ኮይኖም እምበር፣ እዞም ናይ ደገ ክሕግዙ መዓት እዮም። መሳኪን። ደሓን፣ ደሓን፣ ነጊረኪ ኣለኹ። ቤላ ጌርኪ ጥራይ ቀዛዚለይ ኢኺ። ሕራይ ዶ? ጸገም የለን። ሱዳናዊ ግደፎ። ጠዋሊ። ክሕግዘካ እየ። በቃ መጺ፣ መጺ፣ በቃ መጺ። መጺ። ደንጒኩም ዶ ዝዓርከይ? ኣብሽርካ። ኣነ ኸኣ ንሸነይ ክመጽእ ኣቕኒኻኒ። ዋይ፣ ስኹም ዘረባ ኣብዚሕኪ ኢኺ። ኪዲ ሽኒ። ዋው፣ ከመይ ኢላ እዛ ቆልዓ ኬፍ ዘለዋ? ማራ፣ ብፍላይ ዕላላ ገለ ምስ ሰማዕካ ማራ ክትሕብያ ኢኻ። ሓቂ ዘረባ ማራ ኢኻ ከይፍካኒ። ጽቡቕ ቆልዓ ኢኻ። ከመይ ድየ ኣነ? ግዳ፣ ናይቲ ዝበልካኒ ወዲ፣ ናይቲ ሰብኣይ ሓብትኻ ድዩ ገለ መለ? ስእሉ እኮ ኣይሃብካን። እዋ፣ ኣታ ንዳኒ እባ እየ ርእየ ነይረ። ንዓኻ ዶ ረኣኹካ መሲልኒ። መጽያ፣ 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 መጽያ። ደሓን፣ ካልእ ግዜ ተርእየኒ። በቃ፣ ኣጋጣሚ ከማን እኮ ዳኒ ኣስግረለይ እሞ፣ ከርእየ ኢና ኣቢ ገለ ኢሉኒ ነይሩ። በቃ፣ ጸገም የለን ዝዓርኪ፣ ካብኡ ክርእየ እየ። በቃ፣ ዝዓርኪ፣ እሺ። እሞ ኣነ ክገድፈኩም። ክኸይድ። ደይጸንሕ ቁሩብ። ክኸይድ። ኣሩ፣ ኣይሰሓልኒ ኢኺ። በቃ፣ ዝዓርኪ፣ ክድለልካ እየ። እዋ፣ ክንዛረብ ኢና ግድን ጽባሕ። ግድን፣ ግድን። ዝዓርኪ፣ እሺ። እዋ፣ ቻው። ኣሩ፣ ዝኾነ ኣዝዝ እሞ። እሺ፣ ሓራይ፣ ከዝዝ እየ። ኣብዚ ዓዲ ነዊሕ ጌርኪ? እወ፣ 7 ዓመት ገይረ ኣለኹ። እሞ ፋሚሊ ኣለዉ ድዮም ወላ በይንኺ ኢኺ? ኣይ፣ ናተይ ነገር ስቕ ኢልካ እዩ። ደሓን፣ ጽቡቕ ጌርካ ልምዓት ኣለካ እዩ። በቃ፣ እሞ ዝኾነ ኣዝዝ እሞ። ኦኬ። ቦታ ክንቀይር ኢና። ሕለፊ ዓራት ክደቅስ። ኣብ ሳሎን እየ ዝድቅስ። ግደፈኒ እስከ በጃኻ። ዋ፣ ኣቲ። ዋ፣ ኣታ ተኾንኩም ኣታ ደሓን ዲኹም ምሸት ምድሪ? ዋ፣ ኣንታ ርእየለይ። ንዕ ምሳይ ደቅስ ዓራት ትብል እኳ ትሃድም ኣላ። እያ፣ እንታይ ጸገም ኣሎ ተኾንኪ? ዳኒ፣ ኣነ ምስዚ ሰብ እዚ ይድቅስኒ። እዚ ሰብ ከይመስለካ ንዓይ ተንኮል ክሓስብ ከይደቀሰ ዝሓድር። ሰብኣይ መሲልካ እዚ? ኣቲ ረሳሕ! ንዓይ ከምኡ ጌርኪ ትመልስለይ፣ ሕራይ? ኣታ ሕጂ ከማን ኣይድቅስን ኢለካ ኣለኹ። ኪድ ኣብ ዝበጻሕካ ብጻሕ። ኣንቲ ንዓይ ከምኡ ጌርኪ ትመልስለይ? ኣታ ኸይድ። እዋ፣ ንኣብ ኣንስቲ እባ ሰብኣይ ኣይትኹን፣ ሙሽሙሽ። ኣታ ተኾንኩም ኢኹም። ከምዚ ናይ ቆልዓ ኣብ ዓራትኩም ኬድኩም ቀስ ኢልኩም ጉዳይኩም ዶ ትፈትሑ? እዋ፣ መን ምስ ኮነት ሰበይቲ እሞ ከምኡ ክገብር ዳንኤል? እዋ፣ ኣታ ሕሱር፣ ካልኦት ዝበል ካልእ እዮም ዝገብሩ ዘለዉ። እዋ። እወ። ኣቲ። ኣታ በጃኻ ኢለካ ስነ ስርዓት ግበር። ጥንስቲ ክትሃርም? ኣታ እንታይ ምልከተካ ስኻ? ሰበይቲ እኮ እያ እዚኣ ንዓይ። ኣን ኣቡኽ። ኣታ ታኹን ሃሪምካኒ? ንእሽተይ ቀልቢ የብልካን ድዩ? ጥንስቲ ክትሓንቕ? እንታይ ምልከተካ እሞ ንዓ ሰበይተይ እምበር ሰበይትኻ ድያ? ትኹን። ዋላ ሰበይትኻ ትኹን ጥንስቲ ክትሓንቕ ግን መሰል የብልካን። ሕጊ እውን ይሕተካ እዩ። እዋ። እወ። ሓቃ ድያ ሸሚዓ እዚኣ ዝድግፋ ሰብ ረኺባ? ደሓን። ናትካ ደሓን ምስ ሜሉ ክንዘራረበሉ ኢና። እንተ ንስኺ ግን ናይ ተቕሰኒ። ኣታ እንታይ ኢኻ ኮንካ? ዋይ ስከፍ እንዲኻ ንእሽተይ። ኦኬ። ደሓን። እንታይ ዓይነት ኣድቂ እዩ እዚ? ሃኒ። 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 ምምቕራሕ ህይወት ምድብላቕ። ኣጋጣሚ ዝበዝሓ ነገር ዓለም ዘይፍለጥ ንቕድሚት ምኻድ ንዘለኣለም ሓንቲ ዘይሓዝናላ ዛጥራያ ዓለም ዛጥራያ ዓለም ዛጥራያ ዓለም። ከመይ ሓዲርካ ነዋይ? ቤላ፣ ከመይ ሓዲርኪ ንስኺ? ቤላ፣ ሕቖይ ሴርካኒ ሓዲርካ። እኩብ ኢላ ነይርካ። በርቲዐኪ ድየ? ሳጓ ካብ ዓራት ድያ ወፂኣትካ? ናይ ብሓቂ ብርቱዕ። ምሳኻ ትኸይድ ሳጓ እያ። ኣይተራስንን እስከ። ሓቂ ዘረባ ጽምኢ ነይሩኒ እዩ። ሓጎስ እንዲኻ። ካልኣይ ከኣ ንስኺ ማራ ኬፍ ኣለኪ። ኣይ ከማኻን ግን። ዋላ ንስኻ ማራ ኬፍ ኣለካ። ስምዕኒ እንዶ። ብቐዳማይ እኮ ከዕልለካ ኢልክኒ ነቲ ጉዳይ ኣየዕለልክንን ኬድኪ። ሎሚ ጽበየኪ ዘለኹ ክትነግርኒ። ማለት ንስኺ ትመስሊ ጽብቕቲ ቆልዓ ኣብ ከምዚ ስእሊ ክትኣትዊ ኣይትኽእልን እያ። ንሱ ደኣ ከዕልለካ እንዴ። ቅድም ግን ናይ ሓንቲ ለይቲ ካሊእ ኮይነ ዘለኹስ። ዋላስ ሎማዓንቲ ክንቅጽላ ኢና? ሓቂ ዘረባ ደፋር እንዴ። ብዘይ ስክፍታ ክምልሰልኪ። ዝልዝል ከይደገምና እሞ ብፍጹም እየ ካባኺ ዘይፍለ። ሃክቲ ድዩ ዝኸውን ዘሎ? ከምዚ ሓደ ኣዋይ ስኻስ ክስድድ? ደስ ኣይበልኩኽን ድየ ንስኺ? ንዓይ ደኣ ማራ እምበር፣ ግን ደሓን፣ ምስ ኣዕለልና ኩሉ ይኾነልና። ግን መምጺኻ ከይትርስዕ። ትማሊ ዝነገርካኒ ብዛዕባ ጉዳይ ናይ ሓፍትኻ ብጣዕሚ ተሰሚዑኒ። እወ ሓቅኺ እንዲኺ፣ ደሓን ንሱስ ኣይርስዖን እየ። ዝኾነ ኮይኑ ግን ብዛዕባኺ ክፈልጥ ስለ ዘለኒ እየ ሓቲተኪ። ብዛዕባይ ደኣ ንዓናይ ከዕልለካ እየ። ዘርዚርካ ዘይውዳእ ጸገም እዩ ዘለኒ። በቃ ደሓን ንኺድ እሞ እንዳቆረስና ንዕለል። በቃ እሞ ኣነ ተመሻሽተ እመጽእ። ኦኬ። ኣይዶንጊ በሊ። ሄሎ ኖ ሓወይ። ሄሎ ኣልማዘይ። ዋ፣ ኣበይ ደኣ ሓዲርካ? ደሓን ዲኻ? እወ፣ ምስ በዓል ኣባ ዓርከይ እንድየ ሓዲረ። እዋ፣ እሞ ደዊልካ ከ ዘይትነግረኒ? ኣታ ኖ፣ ኣነ ኸኣ ተሻቒለ እኮ እየ። ደሓን ኣልማዘይ፣ ሎሚ እውን ምናልባት ሓድር ክኸውን እንድየ፣ ኣይትሻቐሊ ኢኺ። ከተዳልየኒ ኢልካ ዝመጻኻስ ኣብ ካልእ ጉዳይ ከ ኣቲኻ? እንታይ ዲኻ ኾንካ? ኣልማዘይ፣ እንታይ ድየ ገይረ? ኣነ ጭነቕ ኣለኹ። ኣመና ጭንቀት እገብር ኣለኹ ታኖ። ኣይትጨነቒ እንዶ በጃኺ። ዋ፣ ኣነ እኮ ንኤቨን እየ ዝደልዮ ኣለኹ። ዋ፣ ይትረፈና ዋላ ግደፎ። ጽምዋ ስምዐኒ ኣሎ፣ በይነይ ኮይነ። ደሓን ኣልማዘይ፣ ክመጽእ እየ፣ ኣይትጨነቒ። በቃ፣ ምሳሕ ክጽበየካ እየ። በይነይ ጸሊኤ እየ ዘለኹ እዚ ገዛ። ሕራይ በቃ ክመጽእ እየ። ሕራይ ቻው፣ ኣይትደንጊ። ቻው። ወዲኺ ዲኺ ጽብቕቲ? ንኺድ በሊ። እንቋዕ እስከ። ሄሎ፣ ሄሎ፣ ሜሉ ትሰምዕኒ ኣለኺ ዶ? ስምዕኒ ሜላዊት፣ ንዳንኤል ሕጂ ካብዚ ገዛ ክወጽእ ከም ዘለዎ ሓብርዮ፣ ሕራይ? ስለምንታይ? ምሽ ባዕልኻ ኢኻ ገዛ ብሓደ ኣብ ዝኾኑ ምስ ሃና ኢልካና? ንምንታይ ሕጂ ዳኒ ክወጽእ? ኣቲ ይፈልጥን እየ። ተደልዩ ተኻርየ እምብርኪ፣ ተደልዩ እንዳ ደርሁ ተእትወኪ፣ ኣነ ይፈልጥን እየ። እዚ ንዓይ ክደፍረኒ? ኤቡ ሓወይ፣ እንታይ ድዩ ጌርካ? ሃሪምኒ። ምህራም ዶ ትፈልጢ? እዚስ ንዓይ ክሃርመኒ? ዳንስ ንዓኻ ሃሪምካ? ዋ፣ ኤፋ ሓወይ ትዛረቦ ዘለኻ ርድኣካ ኣሎ ምሽ? ኣታ ሓሪቐ እምበር ሰትየ መዓስ ኮይነ? እ? እዚ ንዓይ ክሃርመኒ? መን ኮይኑ ይሃርመኒ ንዓይ እዚ? እንታይ ኮይኑ ኢሉ ደኣ እዩ ዳኒ ንዓኻ ዝሃርመካ? ዋ፣ ጦብላቕ ኮይኑ እምበር ካልእ እንታይ ክኸውን? ደሓን ኤፋ ሓወይ፣ ተረጋጊእኻ እሞ ኣረድኣኒ። ብምንታይ ኢኹም ተባኢስኩም? ዋ፣ ስምዕኒ። ዋ፣ እንታይ ኣተወ ኣብ መንጎ ሰብኣይን ሰበይትን ዝኣቱ? ኣይምልከተካን ተበልኮስ ክሃርመኒ? ዋ፣ ከምኡ ጥራሕ ኢሉስ ሃሪምካ? ካልእ ደኣ እሞ ተኾይነ ኢሉ እዩ ክሃርመኒ። ኣነ ከማን እኮ ናትኪ ክብረት ስለ ዘለኒ ሜላዊት ሓፍተይ እምበር ነዚ ምጅፋዕ ኣይጠፍኣኒ ነይሩ ንዓይ። እንታይ ኣብ መንጎኹም ዘእቱ ኣለዎ? ኣታ ኤቫ ሓወይ፣ ንስኹም ከኣ ተሕፍሩና እኮ ኢኹም ዘለኹም። ኩሉ ግዜስ ኣብ ቅድሚ ዳኒ ትበኣሱ በቃ። እንታይ እሞ ክገብራ? እዚ ኩሉ ትገብር ዘለኻ ንሳ እያ ክትፈልጥ ሜላዊት ሓፍተይ። እሞ ሕራይ ንሳ ከምኡ ተገበረት ወላ ንስኻ ስቕ ዘይትብል? ኣቲ ሕማቕ ዘረባ እንዳደርቤት እሞ እዚኣ ከመይ ገይረ ክጽመማ ኣነ? ንስኻ ሸለል ትብላ። ንምንታይ ድዩ መደቀሲ ናይ በይንኹም ዘለኩም? ኣብ ዓራትኩም ኮንኩም ቀስ ኢልኩም ትረዳድኡ። ደሓን ደሓን ናታ እሞ ንግደፎ ሕጂ፣ ሕጂ ብዛዕባ ናይዚ ዳንኤል ንግበር። እ? ብገንዘብና ጸጊቡ ትዕትዕ ኢሉ ሓቁ። ሕጂ ንገርዮ ኢኺ፣ ሕጂ ንገርዮ ካብዛ ገዛ ሳንጡ ጠቕሊሉ ክወጽእ ኣለዎ። ሓራይ ደሓን በቃ ክዛረቦ እየ። ቁሩብ ገንዘብ ወላ ትሕግዘኒ ኣብ ድኾነ ቦታ ገዛ ንካረ። ማቫይ የፍቅረኪ ተኾይኑ ባዕሉ ይሓግዝኪ። ኣነ ሳንቲም ዕውርቲ ይሕግዘኩም እየ። ዋእ ኤቫ ሓፍትኻ ዶ ኣይኮንኩን? ንዓይ እምበር ንዕኡ እኮ ኣይኮንካን ትሕግዝ ዘለኻ። ኣቲ ቆልዓ ስቕ እስኪ በሊ። ናትኪ ምሕጋዝ ካልእ እዩ። ሕጂ ግን ዝብለኪ ዘለኹ ጥራይ ግበሪ። ቀልጢፍኪ ባርርለይ ካብዚ ገዛ። ኣነ ክርእዮ ደሊነ ኣለኹ። እሞ እንታይ ክብሎ ሕጂ? ኣይፈለጥኩን። ጥራይ ካብዚ ገዛ ሎሚ ከም ዝወጽእ ግበሪ። ዋ፣ ኣንታ ኣበይ ዘሎ ደፋር ደረቐኛ እዩ እዚ? ዋይ፣ እዚ ዳንስ እንታይ ኮይኑ ወደይ ከምኡ ዝገብር? ሕጂስ ኣበይ ኢና ክንኣቱ ካብ ገዛና ወጺና? ኣይፈለጥኩን። ስምዕኒ ሜላዊት፣ ቀደሙ ኣነ ሰነፍ ሕማቕ ሰብ ኮይነ እምበር፣ እቲ መጀመርታ ቃል ኪዳን ዶ ገለ ክብለኪ ከሎ፣ ሽዑ እቲ ዝግበር ግበርላ ምበልክዎ ነይረ። እ? ይሂሚልና እንዲ ንዓና ሕጂ። እሱ ደኣ ደሓን፣ ብናትና ስምምዕ እንድዩ እታ ኤቫ ሓወይ። ኣቲ ስቕ እንዶ በሊ፣ ንሕና ተጋጊና ዝወሰንናዮ እዩ። እ? ዘይንሓስብ ኮይንና እምበር፣ ግቡእ ገይሩ ክወስደኪ እዩ ዝግብኦ ነይሩ። ሓቁ ጸጊቡ። እሞ ኣታ ኤቫ ሓወይ፣ ወላ ይቕሬታ ሕተቶ ተበልክዎኸ? ዘይትረዳድኡ፣ ካብ ምውጻእሲ ከምኡ ኣይሓይሽን? ኣቲ ቆልዓ፣ ኣነ እኮ ባዕለይ ክዛረቦ እኮ ይጽገምኒ። ንስኺ ክዛረብዮ ስለ ዝደለኹ እየ። ደሓን በቃ ሓራይ ግደፎ። ባዕለይ ክነግሮ እየ። ሰሚዕኽኒ? ሎሚ ኣብዚ ገዛ ክጸንሓኒ የብሉን። ወጺኡ ክጸንሓኒ ኣለዎ። ባስታ። ሰብኣይ ዘይዝሰደዶ ገንዘብ፣ እቲ ብዛ ዓዲ ዝቕመጥ ወዲ እዩ፣ ንዑ እየ ዝቕልቦ ነይረ። ኣነ ዘዘምጸኹሉ፣ ንሱ ምስ ካልኦት ኣዋልድ እዩ ዝዕንድረሉ ነይሩ። እዋ፣ እሞ ምስቲ ደገ ዝነበረ ሰብኣይኪ ፍቕሪ ይነበረክን ማለት ድዩ? ኣነስ ገለ እዩ ዓይነይ ሸፊኑ ነይሩ ወደይ። ዕድለይ ግዲ ከባላሽ ኢሉኒ እምበር ዝገብረለይ ይጠፍኦ ነይሩ። ሽዑ ኸ? ሽዑ ደኣ ሙሴ ጉሒላ ምሳይ ኣሎ እንዳበልኩዎ ገዲፍኒ ምስ ሓንቲ ጓል ሃብታም ካምፓላ ከይዱ። ኣነ ብጣዕሚ እየ ሰንቢደ። መሓዛይ እያ ከምኡ ኢላ ነጊራትኒ። እምባ፣ ማዕረ ክንድኡ? እዚ ኩሉ ዝገበርኩሉ ከይረ እንድዩ። መስጣ እቲ ምስኪን ሮቤል እዩ። እሞ ሮቤል ከ? ኣብዚ ዓርኪ ከም ዝነበረኪ ፈሊጡ ዶ? ጽናሕ እንዶ፣ ከዕልለካ እንድየ። ሕራይ ቀጽሊ። ሽዑ ኣነ ከይፈለጥኩ በታ ናተይ ኣካውንቲ ይፈልጣ ስለ ዝነበረ 2000 ዶላር ስደደለይ ኢልዎ። ከማይ ተመሲሉ ተቐቢልዎ። ንሱ ኸኣ ደዊሉ በጺሐኪ ዶ እቲ ገንዘብ ኢሉኒ። ኣነ ብጣዕሚ እየ ሰንቢደ። እምባ፣ ተጻዊትልክኒ ዶ? እወ። ሽዑ ኣነ ናይ ምንታይ ገንዘብ ኢለዮ። ሮቢ ሰንቢዱ። ሽዑ ደሓር ትዝ ኢሉኒ ንዓይ። እወ ኢለዮ። ደሓር ነዚ ጓሓፍ ሙሴ ከምኡ ምስ በልኩዎ፣ ገንዘብኪ ክንሰደልኪ ኢና፣ ተጨናኒቐ እየ ኣነ ከምኡ ኢለዮ ኢሉኒ። እምባ፣ ምስ ሮቢ ከ እሞ ብኸመይ ተፈላልዮም? ንሮቤል የዕሩኽቱ በየን ከም ዝረኣዩና ስእሊ ሰዲዶምሉ። ሰንቢዱ በቃ፣ ኣመና ለዋህ እዩ ነይሩ፣ በኽዩ። ግን በቲ ዝገበርኩዎ ነገራት ብጣዕሚ እየ ሓሪቐ። ካብኡ እኒኦ ተደዋዊልና ኣይንፈልጥን ኢና። ንስኺ እውን ተጋጊኺ እንዲኺ። እንተኾነ ግን ቀንዲ ዝተጋገየ ትብዚ ትቕልብዮ ነበርኪ ብዕራይ። ሙሴ ጓሓፍ ዶ? ከመይ ህይወተይ ብሰንኩ ፋሕፋሕ ኢሉ ይመስለካ? ካብኡ ንደሓር ኣትዮ ዘይፈልጥ ባራት ክለባት ክላለዮም ጀሚረ። ካልእ መፍትሒ ይነበረና ድዩ? እንድዒ ኣብቲ ግዜ እቲ ኣብ ጎነይ ኮይኑ ከጸናንዐንን ከማኽረንን ዝኽእል ሰብ ኣይነበረን። ይገርም እዩ። ዝበዝሐ ግዜ ከምዚ ዝጋገያ ከኣ ጽቡቓት ኣዋልድ እየን። ኣነ ባዕለይ ጽብቕቲ ኢለ እየ ዝሓስባ ነይረ ንነብሰይ። እወ፣ ናይ ብሓቂ ጽብቕቲ ኢኺ። ግን ንሰብ ውሽጣዊ ጽባቐ እዩ ዘገድሶ። ጽብቕቲ ኢለ ንኹሉ ሰብ ክኸትት፣ ንሙሴ ግን ተሰኒፈሉ። ከምቲ ኣነ ንሱ ግን ኣይፈተወንን። ስለምንታይ እዮም ግን እቶም ንግደሰሎም ዘይግደሱልና? እንድዒ፣ ዋላ ንዓይስ እያ ትገርመኒ። ዘይንደልዮ ደልዩና። ንሕና ኸኣ ነቲ ዘይደልዩና ኢና ንደሊ። ብዝኾነ ከም ዝበልኩኻ እዩ ታሪኸይ። ኣብ ጽቡቕ ቦታ ክነብር ዝግብኣኒ ንግሆን ምሸትን ይጠዓስ ኣለኹ። ደሓን ኣጆኺ። ኣብ ከምዚ ዓይነት ህይወት ወዲቕኪ ክርእየኪ ከለኹ ይስምዓኒ እዩ። ኣጆኺ ኣብ ጎንኺ ኣለኹ። ዓቕመይ ዘፍቀዶ ክሕግዘኪ እየ። እውይ፣ ካብ ሰብ ገንዘብ ዝቕበል ኮይኑ ይስምዓንን እዩ። ብሮቤል ተዳሂለ እየ። ደሓን ኣጆኺ፣ ዘይጋገ ሰብ እኮ የለን። ደሓር ከኣ ኣነ ብፍቓደይ ክሕግዘኪ ደልየ። ስለ ዘዕለልክኒ፣ ስለ ዘደንገጽኪ። ኣይትዓሹ እባ። ምናልባት ሓስየ ተበልኩኻኸ ብኸመይ ትኣምነኒ? እሱ ንዓኺ እዩ ዝምልከት። ክትሕግዝ ተደሊኻ መመኽነይታ ኣየድልየካን እዩ። ማለተይ ኣነ ክሕግዝ ተበጊሰ እስኺ እንተ ደኣ ሓሲኽኒ እቲ ጌጋ ናትኪ። እውይ፣ ብጣዕሚ ኣማኒ ኢኻ ማለት እዩ። ሓቂ ዘረባ ብዙሕ ሰብ ኣይፈትወንን እዩ። ማለት ተባኣሳይ ስለ ዝነበርኩ። ግን ሰብ ተቐሪብኒ ብጣዕሚ እዩ ዝፈትወኒ። ባእስስ ዋላ ኣነ ኣይፈቱን እየ። ሓወይ ኣብ ቅድሚ ዓይነይ ብባእሲ እዩ መይቱ። እምባእ እንታይ ትብሊ? ወይ በጃኻ ሕጂ ይኣኽለና። ካልእ መዓልቲ ንቕጽሎ። ሕጂ ንዘናጋዕ። ኣበይ ስለ ዘሎ ኢኺ ግን ደፊርኪ ከምዚ ኢልኪ ኮፍ ኢልኪ ዘለኺ? እንተ ከም ኣመሎም እንዳ ቤተሰብ ክንሓድር ኢና ዶ ገለ ዶ ኢሎም። ኣነ ገሪሙኒ ዘሎ ግን ናይ ብሓቂ ከምኡ ኢላትካ? ይገርመኪ፣ ደፊረ ክነግረካ ኣይግባእን እንድዩ፣ ግን እንታይ ንግበር ክብለካ ኢለ ኢላትኒ። እዋ፣ ኣይትሓፍር እንደ እንታይ እንታይ ንግበር ክትብለካ ደኣ? ኩሉ ንብረትካ ሸይጥካ ጠቕሊልካ ከም ዝመጻኻ ኣይትፈልጥ እንደ? ኣነስ ምሳኻ ከም ዝወጽእ እየ ነጊረዮ በለትኒ፣ እንታይ ፈሊጠላ? እሞ እንታይ ኢልካያ ደኣ ሽዑ ንስኻ? ንስኺ ደሓን ንፋስ ኣይትተሃረሚ። ኣነ ግን ካብ መጀመሪኡ ሰብ ከም ዘይኮንለይ እንዳፈለጥኩ እየ ከምኡ ገይረ ኢለያ። ቅጭ እንዲ መጺኒ። እዚኣ ከ እንታይ ኮይና ትበሃል? ካብኡ እምበር ገዲዳ? ውሳኔኡ የሐጎሰኒ ዋላ ንዓይ ዳኒ። ግን ንስኻ ከኣስ ተጋጊኻ ኢኻ። ንኤቨን ሓወይ ክትሃርሞ ኣይነበረካን ኣይትብለኒ? እዋ፣ ኣንቲ ነዛ ውሒድዋ ከማን ዘይትብላ። ካብዚኣ ንላዕሊ ሓንቲ ዘረባ ኣይትወስኺ። ሓውኻ ኣመና ስለ ዘሕረቐኒ እየ ሃሪመዮ። ኣሓፍር እንዲኸ? ሰበይቲ ሃሪሙስ ደሓር ሰብኣይ ሃሪሙኒ ኣሎ ከማኽኒ? ሰብኣይ ተኾይኑ ንዓይ ዘይሃርመኒ ኢለ። በቃ ደሓን ደሓን። ንግደፎ ኣይትሕረቕ፣ ተረጋጋእ። እንታይ ዘረጋግእ ኮይኑ እሞ ክረጋጋእ ተሃኒ? ከምኡ እዩ ግን። ምስ ሰብ ተጸጊዕኻ ትነብር እንተ ደኣ ኣለኻ ከምዚ ዓይነት ተጽዕኖታት እዩ ዝገጥመካ። ዋእ ተዳኒኩም ኣይትብል በጃኻ። ቀንዲ ከኣ እኮ ስለምንታይ ናታ ዘራይ ይኾንሉ እኮ ሓሪቑ። እንታይ ኢልካ? ንስኻ ከምኡ ስለ ዝገበርካስ ንሳን ሓዋን ኣይተዋሕጠሎምን። እዋ፣ እዚ እኮ ክትፈልጦ ዘለዋ እኮ ንስኻ ስለ ዝነበርካ እየ ድሒነ እምበር ቀቲሉኒ እኮ እዩ ነይሩ። ኣበይ እሞ ተረዲእዋ? ካብኣ ዘይተጸበኽዎ ነገር እሞ ኸኣ። እዋ፣ ኣነ እኮ ገሪሙኒ ዘሎስ ዳኒ ክንዳይ ስለ ዝተማጎትካስ ንሳን ሓዋን ዕረ ጥዒምዎ። ወይ ባዕልኻ ተምጽኦ ሽግር። ከምዚ ወዲቕና። እንታይ እሞ ክንብል ኢና? በቲ ሓደ ወገን ከኣ ንቁሩብ ኣብዚሐዮ እየ። ኣኽፊኤ ኩሉ ነገር ርኡይ ኮይኑ። ዋ፣ ዳኒ፣ ንስኻ ደኣ ጽቡቕ እምበር ጌርካ። እንታይ ደኣ እንዳቐተለኒ ስቕ ኢልካ ክትርእዮ? ሃኒ፣ በቃ ሕጂ ኩሉ ነገር ንግደፎ። ከመይ ጌርኪ ህይወትኪ ብሰላማዊ መንገዲ ሓዳር ክትመርሒ ጥራሕ ሕሰቢ። በል ንዓይ ቀንዲ ዘገድሰኒ ብዛዕባኻ እዩ። ምኽንያቱ ኩሉ ሓልዮትካ ርእየ እየ። ንስኻ ኢኻ ብኣይ ተሓሚስካ ዘለኻ። ነብሰ ጾር ስለ ዝኾንኩ እኮ እየ ክትጉድእኒ ደለኹ። እታ ትኽክለኛ ምስ ኤቨን ክትነብርላ ዝግባኣኪ ሰዓት ሕጂ እያ። እንታይ ኢኻ ትብል ዘለኻ? ካብዚ ገዛ ትወጽእ ማለት ድዩ? እወ። ንግዚኡ ምስ ኣባ ዓርከይ ክጸንሕ። ሕጂ ካብዚ ገዛ ተጸኒሑ ዝገደደ ካልእ ባእሲ እዩ ክፍጠር። እዋ፣ እታ ሜላዊት ከይተፍቅረካ እንድያ። እንዳወጻኻስ ሕጂ ስቕ ክትብል እያ ማለት ድዩ? እንታይ እሞ ዘይገበረት? ንሱ ዝኣዘዛ እያ ገይራ። በቲ ሓደ ወገን ንዓኣ እውን ጌጋ ኣለዋ ኣይበሃልን እዩ። ዋ፣ ዘየለስ ከይትዛረብ፣ ኣይትሸፍነላ። በቃ ደሓን። ኣነ ክሳብ ነብሰይ ዝኽእል ሜሉ ምሳኹም ትጽናሕ። ካብዚ ገዛ ግን ክወጽእ እየ። እዋ፣ ኣይትወጽእን ኢኻ። ንዓይ ረጊጽካ ካብዚ ገዛ ክትወጽእ? ሃና፣ እንታይ ዓይነት ዘረባ ትዛረቢ ኣለኺ? ንግሆ እንታይ ይብል ነይሩ ረኣኽዮ እንዲኺ? ሕጂ ከ ኣብዚ ገዛ ክጸንሖ መሊሰ? ዝገደደ ባእሲ ክፍጠር? ባዕሉ ፈልጥ። ዋ፣ ዳነይ፣ ንስኻ ካብዚ ተኸይድካ ኣነ ከ እንታይ ክኸውን? ኣነ ንስኻ ካብዛ ገዛ ክትወጽእን ደድሕሬኻ ናብ ኣደይ ክኸይድን ሓንቲ እያ። እንታይ ዓይነት ዘረባ ትዛረቢ ኣለኺ? ፈትየ ድየ ካብዚ ገዛ ዝወጽእ ዘለኹ? እንታይ ኢኺ ናይ ቆልዑ ዘረባ ጥራይ ትዛረቢ? እሞ ዳኒ፣ ኣነ ከ ኣይክእልን እየ ብድሕሬኻ። እዋ፣ ደሓን ሕራይ፣ ልዕሊ ኩሉ ከኣ ኣነ ብሰንከይ ካብዚ ገዛ ክትወጽእ ኣይደልን እየ። ብሰንክኺ፣ ብሰንኪ ገለ ዝበሃል ነገር የለን። ካብ ገዛይ ውጸለይ እንተ ኢሉኒ ክወጸሉ ጥራይ ዘለኒ። ዳነይ፣ ኣነ ከኣ እሞ በቃ በዘይ ብኣኻ ኣይክእልን እየ። ሃና፣ ናይ ቆልዑ ዘረባ እንድየ ትዛረቢ? በዓል ቤትኪ እኮ እየ። ስለዚ እቲ ዝሓሸ ኣነ ካብዚ ገዛ ተወጻኹ እዩ። ኣይትወጽእን ኢኻ እምቢ ዳነይ፣ በቃ ኣይትኸይድን ኢኻ። ትኸይድ ትኾንካ ኣነ ከኣ ክኸይድ እየ በቃ። እንታይ ትኾኒ ኣለኺ? በቃ ክኸይድ እየ። ዘይኮን ንስኻ ከለኻ ከማን ኣይከኣልኩን። ህይወት ምድብላቕ፣ ህይወት ኣጋጣሚ ዝበዝሓ ነገር ዓለም። ፉኣድ ደንት፣ ሰሓቕና ብርእሰ ተኣማንነት ዝመልአ፣ ጥዕና ስንና ኪኖ ትርኢት ዝበጽሐ፣ ንመልክዕ ገጽና ብርግጽ ዝቕይር ሓኪም ስኒ ፉኣድ ደንት ኣብ ቀረባኹም ከም ዘሎ የበስር። መሳርሒ ጽፉፍን ዘመናውን፣ ሓኻይም ምቕሉላትን ሰብ ሞያን፣ ግዜ ኣብ ምሹእን ሓጺርን፣ ኣገልግሎት ብትሕትናን ብቋንቋኹምን እትረኽቡሉ እዩ ፉኣድ ደንት። ኣድራሻና ሰሚት ሳፋሪ 20 ሜትር መስቀለኛ፣ ጎኒ ወጋገን ባንክ እዩ። ወይ ብተሌፎን 0935 0999 99 ደውሉልና። ፉኣድ ሓኪም ስኒ፣ ሰሓቕ ልቢ ብትርኢት ደራቢ። ፉኣድ ደንት። ጽምዋ ይስምዓኒ ኣሎ። ኦሮማይ፣ ንኤቨን ቀቢጸዮ እየ። እንታይ ኮንኪ ሕጂ ከ ተስፋ ትቖርጺ ዘለኺ? በቃ ቀቢጸ። እንታይ ደኣ እሞ? ኣብዚ ኮፍ ኢለ ብዘይ ወላ ሓደ ፍረ ውዕል ኣለኹ። ካብ ኩሉ ኸኣ ደቀይ ናፊቐ። ጽምዋ ስምዓኒ ኣሎ። ኣነ ድየ ገዲፈኪ እንዳኸድኩ? ኣነ እየ ድጋገ ኣለኹ ምሽ? ወሪድካ። ንስኻ ደኣ እንታይ ዘይገበርካ? ዓይኒ ዓይኒ እንዳጠመትካ ካብ ትጭነቕ ውጻእ እምበር ተዘናጋዕ። እሞ እንታይ ኮንካ ዓቕልኺ ትጽቢ ኣለኺ? ኣነ እኮ ንኤቨን ይደልዮ ኣለኹ። ዕድል ነው ሓወይ። ስቕ ኢለ ተስፋ ቁርጽ ቁርጽ ኣብል ኣሎ። በጃኺ ኣልማዘይ፣ ኣይትጨናነቒ። ሎማዓንቲ ደሓን ናብ ሓደ ቦታ ክወስደኪ ሕራይ ክንዘናጋዕ ኢና። ይትረፈኒ። ዋላ ርእሰይ ጽቡቕ የለን። እሞ ተዘናግዒ እባ ኣልማዝ ሓብተይ። ካብ ጭንቀት ክድሕኒ እንተኾንኩ እኮ ክዘናግዕ ይደለኪ። በቃ ካብ ጭንቀት ክድሕን ኣይክእልን እየ። ናብ ደቀይ ክኸይድ ደሊ ኣለኹ። ቀቢጸ እየ። እይ ዕላማና ረሲዕክዮ ዲኺ? ንዑ ክንረክብ ኢልና ኣይኮናን መጺና። እቲ ዕድለይ እኮ ኣጽሊእኒ። ህይወትኪ ባዕልኺ ጥፍእያ እዩ ዝመጸኒ ዘሎ። ነዞም ደቀይ ክብል እየ እምበር። ሕማቕ እንዶ ኣይትብሊ ኣልማዝ ሓፍተይ። ንምንታይ ኢኺ ሕማቕ ትሓስቢ? እንታይ ደኣ እሞ ክገብር? ጓል ዓቕሚ ስለ ዘይብላ ድዩ እዚ ኩሉ ደራዕ ናብኣ ዝወርድ? ዶስ ከምኡ ገይሩ እዩ ፈጢሩና? ኩሉ ግዜ ክንውጻዕ? ኣቲ ኣልማዘይ፣ ዕድልኪ እኮ በዚ ኣየብቅዐን። ንምንታይ ኢኺ ተስፋ ትቖርጺ? ፈጣሪ ዝሓዘልኪ መን ዶ ፈልጥ እዩ? እንታይ እሞ ድሕሪ ዘለኹዎ ህይወት? ካልእ ሰብኣይ ሒዘ፣ ደቀይ ምስ ሰብኣይ ኣዲኦም ከይዓብዩ፣ ንኸምኡ እኮ እየ ንኤቨን ክምለሶ ዝደሊ ዘለኹ። ኣቲ ኣልማዘይ፣ እንቋዕ ንስኺ በደልክዮ እምበር፣ ንሱ እኮ ተጣዒሱ ምምላሱ እኮ ኣይተርፎን እዩ። ብኻ እምበር ኣነ በዲለዮ። ተበዳሊት ምዃን ጥዑም ድዩ? ተበዳሊ ምዃን ይሓይሽ። ውሽጠይ ዝእጎደኒ ዘሎ ጓህሪ ኣነ ጥራይ እየ ዝፈልጦ። ኣነ ግን ነዚ ሰብ እዚ ተረኺበዮ ዝኾነ ኢልኪ ከይትዛረብኒ። ኣይገድፎን። ህይወቱ ከሕልፎ እየ። እወይ ኣነ ደቀይ። ኣቲ ኣልማዝ ሓፍተይ በጃኺ እንዶ ኣይትብከዪ። ባእ። ኣነ ብኣኺ ኣይክእልን እየ በጃኺ ኣይትብከዪ። ባእ። እንታይ ከ ዓቕሚ ኣለኒ? ዝወደቐ ተስፋይ ዘተስአለይ ስኢነ። ሓደ ተስፋ ዝህበኒ ክስእን። ኣቲ ኣልማዘይ፣ ኩሉ ነገር ብሓንሳእ ከም ዝጸልመተ ጌርኪ እባ ኣይትሕሰብዮ። ምሽ ኣነ ኣብ ጎንኺ ኣለኹ። ዘለኽዎ ህይወት ጸሊኤዮ። እዚ ኩሉ ኣሕሊፈስ ሕጂ ኸኣ ምፍልላይ? ወይ ኣይክእሎን እየ ንኖ። ኣልማዘይ በጃኺ እንዶ ዋእ። ህይወትኪ እኮ በዚ ኣየብቅዐን። ንምንታይ ተስፋ ትቖርጺ ኣለኺ? ፈጣሪ ዝሓዘልኪ እኮ ኣለዎ። ድሕሪ ጥልመት ዘሎ ስቓይ ንዝተጠለሙ ሕተቶ። ሽዑ ከተረጋግጽ ኢኻ። ኩሉ ነገር ርድኣኒ እዩ። ዋእ፣ ግን በጃኺ ከምኡ ኣይትኹኒ ኣልማዘይ። ኣነ ኣለኹ እንዶ ኣብ ጎንኺ። በጃኺ እባ ንዓይ ከኣ ሓግዝኒ። ውሽጠይ ቆሪሩ፣ ሕልመይ ተሰይሩ፣ ዕድለይ ንደቀይ ለኪምዎም። ባባ ክብሉ ጥራይ እዮም ዝረኣዩኒ። ወይነ ደቀይ። ህይወት ሕማቕ ከም ትበና እፈልጥ እየ። ንሕና ግን ፈጣሪ ኣሚንና ኩሉ ነገር ክንጻወር ኣለና። ናይዛ ዓለም ፈተና ከኣ ኣይውዳእን እዩ። ብኸምዚ ክንሓልፍ ተደይክኢልና ከኣ ሰባት ምዃንና ብምንታይ ንፈልጥ? ከምኡ ጌርኪ ትጨነቒ። ተመስገን። ኣጆኻ ዝብል ሓዊ እውን መን ረኽቦ? ሓዊ ሓፍቲ ስኢነን ክንደይ ይጭነቓ እንድየን ዘለዋ። ኣነ ዓይሽ። እወ፣ ከምኡ በሊ ኣልማዘይ። ኣነ ንባዕለይ እኮ ብዙሕ ሕማቕ ነገር ናይ ሓንቲ ጓል ሰሚዐ ገሪምኒ እዩ። እስኺ ጥራይ ከምዚ ደጋጠመኪ እዩ ዝመስለኒ ነይሩ። ብዙሓት ከማኺ እየን ዘለዋ ኣልማዘይ። ንዐን ርኢኺ ተጸናንዒ። ኣቲ ኣልማዘይ በጃኺ እንዶ ኣይትብከዪ። ኣቲ ኣልማዝ እንታይ ክኾንኪ ክትሓሚ ኢኺ። በቃ ኣኽለኪ ክንረኽቦ ኢና እኮ። ሃኒ በጃኺ ግደፍኒ፣ ኣነ ክኸይድ። ኣታ ዳኒ ንዓይ ከምዚ መን ክትገድፈኒ? ምስዞም ኣረሜናት ኣሕዋት ገዲፍካኒ ክትከይድ? ነብስኻ ገብረልካ? ኩሉ ይርድኣኒ እዩ። ኣነ ግን ናትኪ ማህረምቲ እንዳረኣኻ ምንባር ክጻወር ኣይከኣልኩን። ክትህረሚ ከለኺ ውሽጠይ እዩ ዘሕመኒ። ዳኒ ኣነ እውን እኮ ንስኻ ስለ ዘለኻ እየ ኣብዚ ንኹሉ ክኢለ ዘለኹ እምበር ንስኻ እንተዘይትህሉ ከመይ ገይረ ኣነ ኣብዚ ኩሉ ኢልካ ትሓስብ? በጃኺ ሃኒ ኣነ ክኸይድ ግደፍኒ። ከምዚ ኢልኪ ክርእየኪ ብጣዕሚ እዩ ሕማቕ ዝስምዓኒ ዘሎ። ዕድለይ ኮይኑ እምበር ክውንነኪ እኳ እዩ ዝግብኣኒ ነይሩ። ኣነ ግን ስቓይክን ውርደትክን ክርኢ ተፈሪደ። ዕድልና በል ኣታ ዳኒ። ኣነስ እንታይ ዶ ጽቡቕ ረኺበ ኣለኹ እየ? ሃኒ በጃኺ ኩሉ ነገር ንግደፎ። ኣነ ናብ ኣቢ ክኸይድ። ኖህ ዓርከይ ከኣ መጺኡ ስለ ዘሎ ኩሉ ነገር ከዕልሎ። ዳኒ በጃኻ ንዓይ ከምኡ ኣይትበለኒ። በጃኻ ኣይትኺድ። ኣነ ነዚ ኤቨን ኩሉ ባዕለይ ከረድኦ እየ። ኣነ ብዘይ ብኣኻ ዋላ ሓንቲ ክኸውን ኣይክእልን እየ። ሜሊ እኮ ተዛሪባቶ እያ፣ ግን ፍጹም ክሰምዓ ኣይከኣለን። እንተኾይነ ኢሉ፣ ደሓን ስቕ ጥራሕ በል፣ ንዕኡ ባዕለይ ኣለኽዎ። ሃኒ፣ ምትሕልላይና ግን ኣመና በዝሕ ኣሎ። በዚ ንኸዶ ዘለና ክጥርጥሩና እዮም። ፍቑራት ምንባርና እውን ክፈልጡ እዮም። ከመይ ገይሮም እዮም ክፈልጡ? ኣብ ሰዓት እዚ ተፈላሊና ዶ ኣይኮንናን ዘለና? እወ፣ ፍቑራት ምንባርና ተፈሊጦም ፈጺሞም ሰላም ክህቡና ኣይኮኑን። እዋእ፣ ኣንታ ሱዳ ሕጂ ሰላም ዶ ረኺብና ኣለና ኢና? ብኹሉ ተሳቒና ዘለና። ሃኒ፣ ካብዚ ገዛ ኣነ ቀልጢፈ ክወጽእ ኣለኒ። ጽግዕተኛ ምዃነይ እኮ እዮም ነጊሮምኒ። ካብ ኩሉ ዘሕርቐኒ ኸኣ ናይታ ሜላዊት እዩ። ንሱ ዝበላ ምግባራ። ጽግዕተኛ ኣይኮንካን ንስኻ ዳነይ። በጃኻ እንዶ ከምኡ ኣይትበል። ከምኡ ክትብል ከለኻ ውሽጠይ ዝስምዓኒ። እንታይ ከ ዘየብል ኣለኒ? ኣደይ ዘይምህላዋ ሎሚ ተሰሚዕኒ። ስድራ ዘይብልካ ምዃን ክኸብድ። ኣንታ ዳነይ በጃኻ ከምኡ ኣይትበል። ይብል እምበር፣ ስድራኻ እንተለዉ እዮም ንኹሉ ነገር ዝማጎቱልካ። ኣታ ዳነይ ኣነ ኣለኹኻ ምሽ? ናትኪ እንዲ ደኣ ቀንዲ ዘጉህየኒ። ስድራይ ስኢነስ ንዓኺ እታ እንኮ ዝምነያ ከኣ መሊሰ ከሲረኪ። ንዑ ኣሜን ኢለ ተቐቢለ ከብቅዕ ከኣ ሕጂ ከኣ ፈተነ። ኣታ ዳነይ በጃኻ ንስኻ ዶ ኣይኮንካን ተስፋ ትህበኒ? እዚ ኩሉ ንዓይ ተስፋ እንዳሃብካስ ናትካ ተስፋ ተጸንቂቑ። ጉዳይካ ብማዕዶ ኮንካ ክትርእዮ ጥዑም እዩ። ጉዳይካ ዋና ክትከውን ግን ብጣዕሚ እዩ ጸልማት። ኣነ ይኸብድ መዓት እዩ። ይፈልጥ እየ ዳኒ። ንስኻ ግን ንኹሉ ሰጊርካዮ ኢኻ። ዳኒ፣ ወላ ምሳኻ ዶ ክኸይድ? ንስኺ ደኣ ነብሰ ጾር እንዲኺ ዘለኺ። ደሓር ከኣ እኮ ደሓን እዩ። ቁሩብ ዘረብኦም ኣብ ልበይ ኣትዩ ንነብሰይ ከም ተራ ሰብ ከም ዝሓስባ ስለ ዝገበረኒ፣ ጽግዕተኛ ኮይነ ክሓስብ ስለ ዝገበሩኒ እየ ብጣዕሚ ሓሪቐ። ደሓን ኣንተ ዳኒ፣ ኣነ እኮ ዝለመድኩዎም። ሰብ ከኣ ዓቕሙ እዩ ዝገብር። ልዕሊ ዓቕሙ ግበር ኣይትብሎን ኢኻ። ሓቂ እዩ በቲ ሓደ ወገን ኤቨን ከኣ ሓፍቱ ዘምጻትለይ ኮፍ ኢለ ክበልዕ እንዳረኣየ። ካብ መጀመሪኡ ንዓኺ ደልየ እንድየ ኣብዚ ኩሉ ነገር ኣትየ። እታ ደልየያ ዝነበርኩ ከኣ ተወሲዳ እያ። ስለዚ ምውጻእ እዩ ዝሓይሽ። ካብዛ ገዛ እዚኣ እንድሕር ወጺኻ ሞተይ ጥራሕ ኢኻ ክትሰምዕ። በቃ ልዕሊ እዚኣ ወላ ሓንቲ ዝብለካ ነገር የብለይን። ኣብ ቅድሜኻ ከመይ ከም ዝገብረኒ ርኢኻዮ ኢኻ። ሕጂ ብድሕሬኻ እሞ ክቐትለኒ ጥራሕ እዩ ዝኽእል። ቱፍ በሊ ኣቲ ሃኒ። ካባኺ ምርሓቐይ ማዕረ ክንድዚ ዲኺ ኮንኪ? እወ በጃኻ ዳኒ፣ ከሲረ ክኸስረካ ዘይደሊ ሰብ ኢኻ። ካልእ ኩሉ ተተረፈስ ኣብ ጎነይ ኣለኻ ኢለ ተሓጒሰ ነይረስ፣ ሕጂ ኸኣ ነዚ ክስእኖ። ኣነስ ክርሕቐኪ ደልየ መዓስ ኮይነ። ግን በቃ፣ ሕጂ እውን ኩሉ ነገር ተተስተኻኺሉ ጎንኺ ክኸውን ክፍትን እየ። ምምቕራሕ ህይወት፣ ምድብላቕ ህይወት፣ ኣጋጣሚ ዝበዝሓ ነገር ዓለም። ኣዱሊስ። እንታይ ደሓን ደኣ ሜላዊት ሓፍተይ? ኣነ እኮ ንዳንኤል በዚ ጉዳይ እዚ ጥራይ ኣይኮንኩን ውጻእ ዝብሎ ዘለኹ። ካልእ ጉዳይ እውን ንርእየሉ ኣለኹ። እንታይ ጉዳይ? ብልክዕ ድዩ ንዓኺ ኣፍቂሩ ናብዚ ገዛ ኣትዩ ትብሊ? እዋእ፣ እንታይ ደልዩ ደኣ ክመጽእ? ኣታ ኤፉ ኣመና እኮ እዩ ዘፍቅረኒ። ኖ፣ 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 ኣይመስለንን፣ ኣይመስለንን ሜላዊት ሓፍተይ። እዚ ወዲ ከምዚ ዝርእዮ ዘለኹ ብጣዕሚ ሓደገኛ እዩ። እንታይ ዲኻ ሰሚዕካ ኣሎ ክንድዚ? ኤቫ ሓወይ፣ ስለ ዝጸላእካዮ ግድን ከተጸልሞ ኣለካ ማለት ድዩ? ዳንኤል ዝኾነ ሓሳብ ሓሲቡ ክኸውን ይኽእል እዩ። ነልማዝ እውን ዘመዳ ከይከውን ኣፍሪሕኒ እዩ ዘሎ ንዓይ። እንታይ ይሂ? ብኸመይ ደኣ? ዝገርመኪ ሜላዊት ሓፍተይ፣ ትማሊ ንዳንኤል ምስ ኖህ ኣብ ሓደ ባር እየ ርእየዮም። ብጣዕሚ እየ ሰንቢደ። መን ኖህ እዩ? ኣቲ እቲ ብርቱዕ ዝበሃል ሓዋ ነልማዝ ድየ የለክን? እንታይ? እወ፣ ንሱ ንወዲ ከምኡኒ ኣብ ልዕሊኡ ጠመተ ኣቐይርኒ ዘሎ። ዋእ! ኣበይ ደኣ ይፋለጡ ኾኑ ክልቲኦም ደኣ? ኣንቲ ዘመዳ ኸውን፣ ብዘይ ዝኾነ ነገር እሞ ምስ ኖህ ክራኸቡ ይክእሉን እዮም። እዋይ ሽግር! እንታይ ደኣ በሃል እዚኸ? እሞ ኣነ ዘይሓቶ? እንታይ ኢልኪ ክትሓትዮ? ኣቲ ቆልዓ ብዛዕባ እዚ ጉዳይ ይፈልጥ ድዩ? ኖ፣ ኖ። ሜሎ ሓቂ ተዛረቢ ነጊርክዮ ኢኺ ምሽ? ዋእ! ቆልዓ ዲኻ ጌርካኒ እንታይ ኤፉ ሓወይ? ንሱስ ከም ዘይትነግርዮ ይፈልጥ እየ። ምናልባት ግን ስለ ትፈትውዮስ ናይ ነገር ጓል ነጊርክዮ ከይትኾኒ ኢለ እየ እኮ ኣነ። ኖ፣ ኖ። ኣነስ ብኻልእ ሜላ ጌረ እየ ክሓቶ ሓሲበ ነይረ። ደሓን፣ ደሓን፣ ስምዕኒ ሜላዊት። ዝኾነ ሜላ ኣየድልየናን እዩ ንዓና ሕጂ። እንተ ደኣ ክኢልኪ፣ ኣነን ሃንን ካብዚ ዓዲ ክሳብ ንወጽእ ኣብ ዝኾነ ቦታ ርሕቕልና ኢኺ። ብደይ ብኡ እውን ሓጋዚ ሃና እዩ ኮይኑ ዘሎ። እንተ ደኣ ፈሊጡ ክነግራ ይኽእል እዩ። እንታይ ይበሃል ወደይ? ብኸመይ ከ ደኣ ንስኻ ረኺብካዮም? ኣታ ኣነ ደኣ ኣብቲ ኤርትራውያን ደማሲሉ እንታይ ድበሃል እቲ ባራት ደለዎ። ኣብኡ ከማሲሉ ሓደ ክልተ ክብል ምስ ከድኩ እንድያ ውርእዮ ሰንቢደ። እሞ ተወጺኡ ካብዚ ገዛ ዝገደደ እዩ ክኸውን። ጉዳይካ ከተፍትዎ እዩ ዘለካ። ሓሪቑ ተነገራኸ? እምባእ። እሞ ብኸመይ ኢና ደኣ ከምዘይነግራ ክንገብር ዘለና ወደይ? ከምዛ ዝብለካ ዘለኹ ግበር ኤፉ። ዳኒ ምስጢር ክዕቅብ መዓት እዩ። ይቕሬታ ሓቲትካ ከም ድላዩ ክኸውን ተፍቂድካሉ ወላ ሓንቲ ይዛረባን እዩ። ዋእ፣ ስምዕኒ ሜሉ። ነልማዝ እንተ ደኣ ዘመዳ ኮይኑ መታን ክሓልየላ ክብል ግድን ክነግራ እዩ እምበር እንታይ ደኣ። ከምዛ ዝብለካ ዘለኹ ግበር። ንስኻ ምስ ሃና እውን ተሰማማዕ። ዕግርግር ገዲፍካ ብሰላም ግበሮ። ኩሉ ሽዑ ክሰጠካ እዩ። ኣነ ኸኣ ወጺኡ ከም ዘይረኽቦ ንዕኡ ቢዚ ክገብሮ እየ። ኦኬ፣ ሕራይ ጽቡቕ ከምኡ ኸኣ። ግን ሃና ተፈሊጣ ሜላዊት ሓፍተይ ኩሉ ነገር ፋሕፋሕ ክብለና እዩ። ደሓን፣ ንሱ ናባይ ግደፎ ኤፉ ሓወይ። ጥራሕ ንስኻ ከምዛ ዝብለካ ዘለኹ ግበር። ኩሉ ነገር እኮ ሕውስውስ ኢሉኒ እያ። ዋይ ባዕልኻ ተምጽኦ ሽግር። በቃ፣ ሕራይ ኤፉ ሓወይ፣ ሕራይ። በቃ ሕራይ። ቻው እስኪ በሊ። ቻው። ኦፋ፣ ሳሌም በቃ ግደፍኒ በጃኺ ኢለኪ። ከይትድውልለይ ከማን። ሓወይ፣ ደሓን ዲኻ? ደሓን። ብጣዕሚ ክትንጸብጸብ ጸኒሕካ። ኣይታልፊ ረዳእ ኣይኮነ። ንስኺ ደኣ እንታይ ጌርኪ? ኣይትሓዝለይ፣ ኣነ ኸኣ ንኻልእ ሓሪቐ ስለ ዝጸናሕኩ ንዓኺ ጸርጸር ኢለኪ። ወሪድካ፣ ኣነ ኸኣ ትሕዝኒ ክዛረብ ምሰማዕኩ። እወ ሓቅኺ። ይቕሬታ። ሓሪቐ ስለ ዝጸናሕኩ ዝተዋዕልኩ። ንእሽተይ ኣብዚ ትሰርሒ ማለት ድዩ? ብዝኾነ ዳኒ ይበሃል። ካብ ኣዘራርባኺ ግን ደስ ከይበለኪ ትሰርሒ ኢኺ ትመስሊ። ካልእ ስራሕ ስኢንኪ ማለት ድዩ? እንደ ከምኡ ይመስል። ብሓፈሻ ግን ሓስብ ስለ ደሓን። ኣብዛ ንነብራ ዘለና ህይወት ሽግር መናብርትና እዩ። ክንወድቀሉ ጥራይ ዘይኮነ። ኩሉ ተዛረብኩ ድያ ሰሚዕካ? ሃና ማለት ኣዝየ ዘፍቅራ፣ ከም ዝበልክዮ ኸኣ ዓይነይ እንዳረኣኹ ናይ ካልእ ሰብ ዝኾነት ሰብ እያ። እቲ ታሪኽ ነዊሕ እዩ። የሕጽር ኣቢለ ክነግረኪ ግን ብልበይ ዘፍቅራ። ብዘይ ድሌታ ብድሌት ናይ ስድራኣ ምስ ሓደ ሃብታም ናይ ደገ ተመርዕያ። ኣነ ኸኣ ምስ ንኣፍታ ፍቕሪ ጀሚረ። ኣብቲ ንሳ ትነብረሉ ገዛ ብሓደ ንነብር ኣለና። ይገርመኪ፣ ኩልና ሕጉሳት ኣይኮንናን። ንሳ ምእንቲ ስድራኣ ክትብል ምስ ዘይትደልዮ ሰብ ሓዳር ገይራ ትነብር። ኣነ ኸኣ ንዓኣ ክብል ምስ ልዕልታ ፍቕሪ ጀሚረ ኣብ ገዛ ምሳኣ ነብር ኣለኹ። ከምኡ ዘይኮነስ ስኡናት ስለ ዝኾኑ ግን መታን ክሓልፈሎም ኢሎም ንዓኣ ጠቢሶም። ንህለክ ካብ ባጀት ኢና ኩላ። ገርመካ ኣነ እውን ከምኡ እዩ ነይሩ ድሌተይ። ኣይኮነን ዶ ናብቲ ዝነበርናዮ ክምለስ መሊሱ እዩ ሓደጋ ተፈጢሩ። እንታይ? ንሳ ካብቲ ምስኣ ዘሎ ወዲ ጠኒሳ። እታ ዝበልኩኺ ንዕልታ ኸኣ ከምኡ እያ። ልዑል ወደይ፣ ከመይ ውዒልካ? ኣምላኽ ይመስገን ማማይ። ከመይ ውዒልኪ ንስኺ? ጽቡቕ ዝወደይ። እቲ ገዛ ክራይ ከኣ ኣትዩ ኢሉ ደዊሉ ነይሩ እቲ ዋና። ደጊም ዝኸፍለልና የለን። እንታይ ትገበርና ይሓይሽ ክብለካ ኢለ። ደሓን ማማይ፣ ንስኺ ኣይትጨነቒ። ባዕለይ ካብ ዝኾነ ኣምጺኤ ክኸፍሎ እየ። ካበይ ኣምጺእካ ኢኻ እሞ ክትከፍሎ? ንሃና ከይብላ ኸኣ። ደሓን ንዓስ ኣይትጨነቕያ በጃኺ። ዘላቶ ይኣኽላ መስኪነይቲ። እንታይ ኢና እሞ ክንገብር? ንዓኣ ከይብላ ኸኣ እኮ ይሕይላ ስለ ዘሎ ይሰምዓ ይብልኒ። ካብ ካብኡ ከነምጽእ እሞ ደገ ወጺኻ ምልማን ይሓይሽ። ደሓር ከኣ ኣነ ስራሕ ጀሚረ እንዴ ወላ ተለቂሐ ክኸፍሎ እየ። ኣብ ደሞዘይ ከኣ መልሰሎም። ኣይ ክንደይ ኮይነን እየን እሞ እተን ደሞዝካ? ተውሳኺ ይትልካ። ንሰንስ ዝወደይ ንመግብኻ ንኽዳንካ ደኣ። ዋ ኣንቲ ማማ ቀንዲ ገዛ ክራይ ኣይኮነን ዘጨንቐና። ሕራይ በል ዝወደይ ተመሳሒ በል። ኣነ ኸኣ ትስልም ኣቢለ ቤተ ክርስቲያን በጺሐ ክመጽእ። በቃ ደሓን ኣነስ ገንዘብ ገለ ክሓትት ክኸይድ። ንመን ኢኻ እሞ ክትሓቶ? ወላ እንዳ ንሓቱ እንታይ ደኣ እሞ። ዋይ ኣንታ ወደይ ነቲ ቆልዓስ ይኣኽሎ። እንታይ ግብረካ ግደፎ። ኣቲ ማማ ኣብዛ ሰዓት እዚኣ ዳኒ ጥራይ ክሕግዘና ዝኽእል ወይ ከኣ ኣቤል ዓርኩ። እሶም ብሩኻት እዮም እዞም ደቀይ። ኣቤል ተኣሲርካ ከለኻ ናይ ኣስቤዛ ኢሉ ህበኒ ነይሩ። ንዓይ ሱስ እንድዩ እቲ ናይ ስራሕ ገንዘብ ሸፋፊኑለይ። ብኸምኡ ተሰኪፈ እኮ ኣነ ኸኣ ዳኒ ዝብል ዘለኹ። ኣንታ ልዑል ወደይ ኣነስ እቲ ገጽ ሰብ ምርኣይ ኣሰኪፍኒ እምበር፣ ካብ ገለ ተለቂሐ እንዶ መጻኹ። ደሓን ማሜ፣ ንስኺ ኣይትጨነቒ። ኩሉ ነገር ከኣ ናባይ ግደፍዮ። ደሓን ዝወደይ፣ ዘይተጨኒቕካ ክርእየካ ስለ ዘይደሊ እኮ እየ። እምበር ኣምላኽ ሓግዝካ። እሺ ማሜ፣ በቃ ኣነ ሕጂ ክኸይድ። ሕራይ ዝወደይ። ንስኺ ከኣ ቀስ ኢልኪ ኣዕሪፍኪ፣ ዳሕራይ ዋላ ቤተክርስትያን ትኸዲ። ሕራይ። ዲኣ ኣነስ ጸሎተይ ክገብር ኢለ እየ እምበር፣ ድሓር ካብኡ ተኸድኩ እዩ ደስ ዝብለኒ። በቃ ደሓን ማሜ፣ ንስኺ ቅሰኒ። ኣነ ካብ ዝኾነ ምጽኤ ክኸፍሎ እየ። ሕራይ የቕንኣልካ ዝወደይ። ቻው በቃ። ብሩኽ መዓልቲ። ኣሜን። ኣሜን ዝወደይ። እዚ ወደይ ባዕልኻ ሓልወለይ። ብሰንኪ ናብራና ተጨኒቑ እዛ ነብሱ ከይውድእ። በጃኻ እግዚኣብሄር ኣቦይ። ናይዛ ዓለም ነገር ግን ስቕ ኢልካ የብላ ሓፍተይ። ደሓን ከምኡ ትብል ደሓን። ብሰንኪ እዚ ግን ስለ ህይወት ምስ ተስፋ ቆሪጽኩም ዘለኹም ምሽ? እወ። ሕሰብዮ እንዶ። ፈጺሙ እኮ ክኸውን ዘይክእል። እምበር፣ እቲ ሰብኣይ ኢላ ዝሓዘቶ ወዲ እኮ ኣብቲ ዝመጾ ዓዲ በዓል ሓዳርን ኣቦ ክልተ ቆልዓ እኮ ጸኒሑ። ውይ በስመ ኣብ። ንሳ ከይትፈልጠና እያ። ይትረፍ ንሳ ሓፍቱ ከማን ኣይትፈልጥን እያ ሕጂ። ኣብ ሓዳራ ሰላም ከሊእዋ ዘሎ ከይኣኽሎስ፣ እዚ ተፈሊጡ ከዓ ምሕሰብ እዩ። ንኻ ደኣ ጽቡቕ ኣጋጣሚ ነይሩ። ትዕግስቲ ዘላ ጽቡቕ ኣጋጣሚ። ለካ ዓርክና ብሰላም ወፂኡ ኣሎ። እንኳዕ ብሰላም ወፃኻ። ኣሜን፣ ኣሜን። ታንክስ ነው ሓወይ፣ ብጣዕሚ እየ ዘመስግነካ። ኖርማል ነገር እንድዩ እዚ። ማዕረ ክንዱ ኣይተካብዶ። ደሓር ከኣ ንስኻ ሎሚ ጽባሕ እውን ክሽገር ይኽእል እዩ። እሱ ደኣ ጽቡቕ ኣለኻ። የቐንየለይ ክብለካ ከማን ዘይመጻኹ ዳኒ እዩ ነጊረኒ። ከምቲ ዝነገርኩኻ እዩ። እንሆ ዓርከይ ኣብ ባእሲ ቀዳማይ እዩ። ኣብ ምሕጋዝ ከኣ ልክዕ ከምኡ። ባእሲ ደኣ መዓስ ኢና ገዲፍና? እዋእ፣ ኣነ ምሳኻ ከይቀነኹ ኣይኣምነካን። እንሆ ከመይ ጌርካ ኢኻ ባእሲ ክትገድፎ? ክላእ ስቕ ኢሉ እዩ ዘጋንን ዘሎ። ብዝኾነ ማዘር ከመይ ኣላ? ኣምላኽ ይመስገን ጽቡቕ ኣላ ኣነ ሓወይ። ልኡል ሓወይ፣ ኩሉ ነገር ነጊረዮ ስለ ዝኾንኩ፣ ኣካውንት ስደደሉ እሞ እተን ዝተባሃልናየን ገንዘብ ክሰደልካ። ሓቀይ ምሽ? እምቧእ፣ ኣታ ሕጂ ኸኣ ንዑ ኢና ነሸግሮ። ግን ደሓን እዚኤን ከም ልቓሕ። ኣታ ልኡል ከምኡ እንዶ ኣይትበል። እንታይ ኮንካ ደኣ ሕማቕ ትዛረብ? ደሓር ከኣ ጓኖት ድና ንሕና። እሱ ደኣ ጽቡቕ ኣለኻ። ግን በዚሕታ ንሓወይ። ኣብቲ እልቢ ዘይብሉ ገንዘብ ሂብካ ኣውጺእካናስ ሕጂ ኸኣ። ኣይ፣ ኣታ ንስኻ ደኣ እሞ በዛ ሓገዝ እዚኣ ክንዲ ዝተመስግኖ ዘለኻ። ንሕና እኮ ሙሉእ ዕድሜና እግሪ ትኪልና እንታይ ከም ንብል እዩ ጠፊእና ነይሩ። ኣታ ደኣ ዝኾነ ኖርማል ነገር እንድዩ። ደሓር ከኣስ ገንዘብ ሒዝና ዘይተሓጋጊዝናሉስ እንታይ ጥቕሚ ኣለዎ? ኣታ ኣነ ሽቓቕ በይነ ሸይነ መጻኹ። በዚ መጻኹ በልዑ። እሺ። ዓዲ እሞ ከመይ ተቐቢልካዮ ንሓወይ? ደሓን እዩ መቸም ኣብኡ። ፋሚሊ ከለዉ ድዮም? ኖ፣ ምስ ሲስተር እየ መፂአ ኣለኹ። ኣዘኪርካኒ ከኣ እባ። ሓደ ሰብ ኣሎ እሞ ስእሉ ክርእየካ ምናልባሽ ተፈለጥካዮ። ጠዋሊ፣ እንታይ ዝገበረ? ኣታ ሓደ ስዲ እዩ። ንሓፍተይ ገዲፉ ብዛ ዓዲ መፂኡ ምስ ካልእ ጓል ሓዳር ገይሩ ኣሎ። እዋእ፣ ንዓ ገዲፉ? በይና ጥራይ ዲኻ መሲልካ? ምስ ደቃ ከኣ እምበር ደርቢዋ መፂኡ ብዛ ሓዳር ገይሩ። እዋእ፣ እሞ ሕጂ ኸ ደኣ? ደሓን ስእሉ ከርእየካ እንድየ። ደሓር ከኣ ብዙሓት ሰባት ነጊረ ኣለኹ እሞ፣ ተሓባበሩና፣ ንስኻ ከኣ ተሓባበረኒ ምስኦም። ጸገም የብሉን። እዚ ደኣ ባዕለይ ደልየ ክረኽበልካ እየ። ኣታ ንሓወይ፣ እዚ ኩሉ እናገበርካልና ደኣ እሞ ነዚ ቀሊል ነገር ምዃን ኢና ክንስእን? ኖ፣ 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 ወላ ሓንቲ ኣይገበርኩልካን። እዚኣ ተጌርካለይ ግን ዝገብረልካ ነገር ኣለኒ። ኣብዛ ዓዲ ነዊሕ ጌርካ ዲኻ? ብዙሕ ሰብ ትፈልጥ ዲኻ? ወረ ኣብ ድሌትካ ሰዓት ምዉታት ተሲኦም ከምጽኡ ዝኽእሉ ሰባት ኣለዉኒ። ብዛዕባ እዛ ኣይትሰከፍ። ኦ፣ ብጣዕሚ ጽቡቕ። በቃ እሞ ስእሊ ከርእየካ እሞ። እታ ሎይተይ፣ ዕላል ጥራይ እምበር ኮንኩም። ሎምስ ናይ ደስደስ ልኡል ካብ ቤት ማእሰርቲ ወፂኡ፣ እዚ ኩሉ ገልጠምጠም ሓሊፉ ገለስ እናጨረምና ዶ ንዘናጋዕ? ከምኡ እንድያ ጸኒሓ። ከምኡ ይሓይሽ? ተዓርኪ ከተለ ሓደ ሰብ ቴሌፎን ምቕባል ኣብዩ፣ እስኪ ገዛ ናትካ ክፍትነሉ። መጻኹ ኣዝዙ እሞ ንዘናጋዕ ትኾንኩም ኣለ። በላይ ዶንጊ፣ ስእሊ ከርእየኒ። ኣዝዝ ባ። ሃኒ፣ ዳኒ ኣበይ ኣሎ ሕጂ? ኣበይ ኣሎ ማለት? እዩ ክኸይድ ዲኹም ደሊኹሞ? ደሓን ንሱ ንግደፎ እሞ ፕሊስ፣ ኣነ ተጋግየ እየ ሃኒ። በጃኻ እስከ ስቕ በል፣ ኣይትሓፍርን ዲኻ? ካብዚ እኒኦም እንታይ ኢኻ ክትገብረኒ? ክትቀትለኒ? ከምኡ ጌርካ ሃሪምካንስ ይቕሬታ ትብለኒ? ሃኒ፣ ንሱ እሞ ንግደፎ ሕጂ። ዳኒ ጥራይ ኣበይ ከይዱ ንገርኒ እንዶ። ክመጽእ እዩ፣ ዝበጺሐ ክመጽእ ኢሉ እዩ ከይዱ። ሃኒ፣ ብሓቂ ከይዱ ግን ከይከውን። ኣንታ ኣሎ እኮ ኢለካ። ኣነ እኮ ስለ ዘሕረቐኒ ሃሪመ እምበር ክሃርሞ መደብ ዝበሃል ኣይነበረን። ሕጂ ግን ድሕሪ መጺኡ ሶሪ ሶሪ ክብሎ እየ በቃ በጃኺ። እንታይ ትብለኒ ኣለኻ ሕጂ ንዓይ? ከይድካ ንዑ ተዛረቦ። ኣታ ሃኒ ምዝራብ ደኣ ንዑ ከይደ ክዛረቦ እንዴ? ይርዳእኒ፣ ናይ ቆልዑ ስራሕ እየ ሰሪሐ ኣነ። ናይ ቆልዑ ስራሕ ደኣ ሕጂ ዲኻ ሰሪሕካ? ኩሉ ግዜ ናይ ቆልዑ ምስ ሰራሕካ። ሕጂ ዘረባ ግን ንዓይ ዝምልከት ኣይኮነን። ኦኬ፣ ኣነ ተጋግየ። ግን ኣነስ ፍቕርና ስለ ዘገድሰኒ እኮ እየ ዝዛረበኪ ዘለኹ ሃኒ። ናይ ምንታይ ፍቕሪ እታ? ዋ፣ ኣታ ኣነ እኮ ዝሓዘ ሒዝኒ እምበር ከምዚ ዓይነት ህይወት ዘሕልፍ ሰብ ኣይኮንኩን ሃና። ሃና፣ ንዓይ ባ ከምዚ ጌርካ 10 ግዜ ተምርኒ። ዋታ ንዓኻ ዘይምረርኩኻ ንመን ከምርሮ ኤቨን? ኣታ ካልኦት ነብሰ ጾራት እምበር ርእየን ኣለኹ። ኣታ ንዓይ እኮ ሓንቲ መዓልቲ ከም ነብሰ ጾር ሰበይትኻ ከይረኣኻኒ። ኣንታ ሃኒ፣ ኣብዚ ገዛ እሞ እንታይ ዝጎደለ ነገር ኣሎ ድዩ? ፍቕሪ ዝብላዕ ዳ ዘይተሰኣነ። ኣታ ኣነ ኣብዛ ገዛ እዚኣ ካብ ዝኣቱ ሓንቲ መዓልቲ ሰላም ኣቢለ ደቂሰ ኣይፈልጥን እየ። ደሓን ሃና፣ ኩሉ ዘረባ ገዲፍና ሕጂ ካብ ሎሚ ጀሚረ ከቕስነኪ ክፍትን እየ። ኩሉ ነገር ንግደፎ ፕሊስ። እንዳናኻ ጸዊዐ እሞ ይቕሬታ ክብሎ። ኤቨን፣ ጠባይካ ኣታዊ ወጻኢ እዩ። ንዓይ ፈጺምካ ኢኻ ክተቕስነኒ ዘይትኽእል። ሕጂ ዋላ ምሸት ተገደፍካያ ንንግኡ ከም ትጅምሮ ፍሉጥ እዩ። ደሓን ኣታ ሃኒ፣ ካብ ሕጂ እንዶ ረኣዮ። ካብ ሕጂ ምስ ረኣኺ ትዛረብኒ ንዓይ። ሓደ ነገር ተጌርካ ንሰማማዕ ኢና። ኦኬ፣ እንታይ እዩ? በጃኻ ኢለካ፣ ንዳኒ ካብዚ ገዛ ብሰንከይ ኣይትስጎጎ። እንታይ ጸገም ኣለዎ ሃኒ? ኣነ ንስኽን ጥራይ ንፋቐርን ንፋቶን እምበር፣ እንዳኒ እንድሕር ጸዊዕኺ ሕጂ ብዛ እግሩ ክድፋእ እየ። ይቕሬታ ክብሎ እየ ፕሊስ። ፕሊስ ሓግዝኒ በጃኻ ሃኒ። በቃ ሕራይ ጽቡቕ። ከምኡ እንተኾይኑ ኣነ እውን ገዲፈልካ ኣለኹ። ግን ኣነ ዝገርመኒ ሃንስ፣ ከመይ ኢኹም ምስ ዳኒ ትሳጋስጉ? ከመይ ኢኹም ትሰማምዑ? ማለተይሲ ንሜሉ ሓፍተይ ከምኡ ገይሩ ዘይሓልየላስ ምሳኺ ጽቡቕ ርክብ እዩ ዘለዎ ነው? ሓቁ ሰብ ዘይብለይ ይርእኒ። ከምኡ ይትበል ደሓን። ደይ እንዳሓረቕክኒ እየ ከምዚ ዝኸውን እምበር ኣነ ከማን ከማኺ ዘፍቅሮን ዝፈትዎን ሰብ ዘይብለይ። ኦይ ኣየ ኤቨን፣ ዳኒ ሓቂ ሓይሽ ፍሉይ እዩ። ሜሉ ተዓዲላ እያ። ዋ ኤቨን፣ ንስኻ ደኣ ካብ በዚ ክንዲ እግርኻ ዝኸውን ኢድካ ጌርካ እኮ ለኺዕካ እኮ ኢኻ ወዲእካኒ ንዓይ። ትማዕረ ከምኡ ጌርኪ ተጋንኒ በጃኺ። ዋ ደሓን። ሕጂ ግን ናብ ንቡር ንመለስ ሕራይ። ካብ ሕጂ ኸዓ ኩሉ ነገር ይረኣየኒ። ተሓዲቕና ምሽ? ሰዓት ኣኺሉ። 6 ኮይኑ እኮ። ቡን ግበርልና በል። ሉለይ። ዳኒ ሓወይ መጺኻ? ኖ ከዳ። ሽንቲ ቤት ኣሎ። ጽቡቕ። እንኳዕ ከደ። ብዛዕባ እዚ ሰብኣይ ሓፍቱ ድዩ ክዛረበካ ጸኒሑ? እዎ። ስምዓኒ። እዚ ጉዳይ ኣይምልከተካን እዩ፣ ኣየድልየካን እዩ። ሕማቕ ነገር ክፍጠር እዩ። ብዙሕ ደም ክፈስስ ስለ ዝኽእል እውን ኣብ ዘይደምነትካ ከይትኣቱ። ኣንታ ዳኒ ሓወይ፣ እዚ ኩሉ እናገበረለይ ደኣ ምሓገዝኮ ነይረ እምበር። ኣንታ እዚ ሓገዝ ኣይኮነን ኣይምልከተካን ይብለካ ኣለኹ። ደሓር ከኣኒ ንኖህ ምስዚ ሰብ እዚ እንተ ደኣ ረኺብካዮ ክቐትሎ እዩ። ቀቲልዎ ካብ ቤት ማእሰርቲ እዩ ክበሊ። ኣብቲ ቤት ማእሰርቲ ኮይኑ እንታይ ኢሉ ከም ዘማርረካ ትፈልጥ ዲኻ? እዚ ኩሉ ሓጊዘ ብደምነት ኣእትዩኒ። እዚ ሓገዝ እዩ? እወ፣ እሱ ደኣ ጽቡቕ ኣለኻ። ደሓን ኣይተድልየካን እያ። እስኻ ጥራይ ኢድካን እግርኻን ኣኪብካ ካልእ ነገር ክትሕግዞ ፈትን። ዋላ ተኽኢልና ነታ ሓፍቱ ንሓግዛ። ብዙሕ ዝሕገዝ ነገር እኮ ኣለዋ። ካልእ ትረፍስ ከተማርር ከም ዘይብላ እውን ክንገብር ንኽእል ኢና። ጽቡቕ። ሕጂ እሞ ኣብያ ዘላ ሓፍቱ? ማለት ምስ መን እያ ዘላ? ኣታ ሓፍቱ ደኣ ምስኡ እያ ኣብ ሓደ ጌስት ሃውስ ተኸርዮም ኣለዉ። እወ ከተደንግጸካ ተትሪኣ። ክልተ ደቃ ደርብያ እያ መጺኣ። ኣታ ከምኡ እንዲ ክብለኒ ጸኒሑ። ዋታ ከመይ ከ ክጭክን እዩ እቲ ወዲ? ኣንታ እወ፣ ብቐደሙ ሓደ ሕሱር ኮይኑ እምበር ከማኣ ዓይነት ጓል ከኣ እኮ ኣይረክብን እዩ። ክትጸሮ ትኽእል ጓልሲ እዚኣ ጥራይ እያ ነይራ። በጃኻ ኢለካ ሰባት ብዘለና ነገር ኣይነመስግንን ኢና። ኣታ ዳኒ ሓወይ፣ እሞ ወላ ደሊና ረኺብና ነቲ ወዲ ዘይንዛረቦ ባዕልና? እንታይ ኢልና ክንዛረቦ? እዚ ሰብ እዚ ዝረብሕ ሰብ ኣይኮነን። ደሓር ከኣ ወሲኑ እዩ ገዲፍዋ። ዋላ ተዛሪብናዮ እውን ክምለስ ዝኽእል ኣይኮነን። ስለዚ ንሕና ጉዳይና ንግበር። ንሆ ከኣ ናይዚ ወዲ ስእሊ ከርእየካ ገለ እንተ ኢልካ፣ ደሓን ዳኒ ርእዩኒ ስለ ዘሎ ብሓንሳብ ኮይንና ክንደልዮ ኢና ኢኻ ትብሎ። በቃ ዝዓርከይ ጠዋይ። እምበርከ ልኡል ተፈሊጡ ሃና ክትፈልጥ እያ። ምስዚ ዘላቶ ኩነታት ናይ ጥንሲ ኸኣ ኣብ ዘይተደልየ ሓደጋ ክትኣቱ ትኽእል እያ። እታ መጺኻ? መጺአ ኖይታ። በል ሃባ እታ ሞባይል። እ? ከርእዮ እቲ ስእሊ ናይቲ ወዲ። ና፣ ና፣ ኣርእዮ ጸኒሐ ኣጋጣሚ። እሞ ኸ ትፈልጦ? መን እዩ? ኣይፈለጥኩን። ግን ደሓን፣ ዳኒ ርእዩኒ ስለ ዘሎ ሰብ ጌርና ንብል ኣጆኻ። በቃ ጽቡቕ። ምኽንያቱ ንሓፍተይ ቅሳነት ይኸልእዋ ኣሎ እዚ ጉዳይ። ዋላ ኣነ እውን ኣይደቀስኩሉን። ብሰላም ክንረኽቦ ተኽኢልና ጽቡቕ። እንተዘይኮይኑ ግን። ኣታ ኖ፣ እዚ ጉዳይ ብምርድዳእ ኢና ንፈትሖ። ሕጂ ሕጂ ዶ ባእሲ ገዲፈ እየ ክትብል ኣይጸናሕካን። በጃኻ ግደፈና ካብ ከምስታት ነገር ኣውጽኣና ባእሲ ናይ ደናቑር እዩ። ንዑ ክስክሮ ከለኹ እንዲ ቅጭ እንዳመጻኒ ኮይኑ ዳኒ ዓርከይ። እሱ ደኣ ርድኣና እዩ ግን እሞ ንሕና ኸኣ ተኸድና ዶ ይሓይሽ? ዋ፣ ደይነማስ በሓለ። ኣይ፣ ሎማዓንቲሲ ኖህ ዓርከይ፣ ኣነ ኸማን ንልኡል ተን ገንዘብ ክንቦ ኢለ እየ መጽየ። ሕጂ ግን ክንከይድ ገዛ። እሞ በቃ፣ እታ ሞባይል ምውፅእ። ኦኬ። ክንስግረሉ። ሓራ። በቃ እሞ፣ እንካ እሞ ዝዓርከይ ሞባይል ባንኪንግ ስደረሉ። ክፈታ በል፣ ናይ እዚኣ። እሺ። ክንደይ ክሰደሉ? በቃ እቲ ናይ ክራይ ወላ ናይ ኣስቤዛ ምላእ ኣቢልካ ስደደሉ። ክንደይ እያ እታ ኣካውንት ናትካ? ፈታ እዚኣ ሓንቲ እዚኣ። በቃ በል፣ ንሓወይ ቴንክ ዩ። ዘውፅኻዮ ኣምላኽ ተካእልካ። ኣሜን ዳኒ ዓርከይ። ሉል፣ እሞ ስታይ ግበር፣ ናምበርካ ምሃበኒ፣ ክድውለልካ ገዛ ክመጽእ ከለኹ ድማ ዘርክዓኒ። ኣዴታትና ይርከባን እየን ብቐሊሉ። እዋ፣ ሕዛ በል። ሃበኒ በል። 09። 09። በቃ በል። ናይተይ፣ ክድውለልካ እየ። በቃ፣ እሺ፣ ዳና ዓርሽ። እሺ፣ ቻው። ኣይትጥፋእ። እሺ፣ ክድውለልካ። እሺ፣ እሺ። ማሚ። ኣምላኽ ይመስገን። ቅሰን ኢለኪ ዶ ኮይነ? ገንዘብ ረኺበ ኸዓ ገዛ ክራይ ከፊለ ኣለኹ። ካበይ ኣምጺኻዮ? ተለቂሕካ ጥራይ ከይትኸውን። ልቓሕ ኣይኮነን። ፈጣሪ ዝለኣኾ ሰብ ይህብኒ። ኣሰይ፣ ኣንታ ከመይ ዝበልዎ ደኣ ኮይኑ? እቲ ካብቲ እንዳ ፖሊስ ተዋሒሱ ዘውጻኒ ዓርኪ ዳኒ እዩ። እዋይ፣ ኣንታ ከመይ ዝበልዎ ብሩኽ ቆልዓ እዩ ኣጋጢሙና። እቲ ዝቐደመ ከይገበርናሉስ፣ ሕጂ ኸኣ? ኣመና ጥዑይ ሰብ እዩ። ነዴኻ ክረኽባ ከማን ገዛ ክመጽእ ኢሉኒ ኣሎ። ናይ ኣዴታትና ዕላል ብቐሊሉ ይርከብኒ ገለ ብለኒ ነይሩ። ሓቁ ዝወደይ። ኣብ ስደት ከኣ ነዊሕ ገይሩ ኸውን። ናፍቖት ወላዲት ከኣ ኣለዎ። ቅድሚኡ ዝተሓነ ዝወደይ። ኣብ ስደት ደኣ ብዙሕ ዓመታት እዩ ገይሩ። ክሳብ ሕጂ ከማን ምስ ስድርኡ ኣይተራኸበን ዘሎ። ኣበይ ኣነ ወደይ? እሞ እንታ ልዑል ወደይ፣ ምሳሕ እንዶ ጌርና ንጸውዓዮ። ደሓን ደሞዝ እሞ ክወስድ፣ ብድሕሪኡ ንጽውዖ እምበር፣ ሕጂ ደኣ ብሽሮ ዲኺ ክትዕድምዮ ደልየ? ዋ፣ እታ ናተይ ሽሮ እኮ ዝግኒ እያ ትጥዕም። እምበኣር ዘዕበየትካ ሽሮስ ትኽሕዳ ኣለኻ። ከምኡ ዘይኮነ፣ ግንሲ ብስጋ ጌርና ተዳሊና ክንዕድሞ ኢለ እኮ ኣነ ደኣ። ደሓን ዝወደይ፣ እሶም እቲ ስጋ ኣይስእንዎን እዮም። ፍቕሪ እዮም ዝደልዩ። ሽሮ ኸኣ ብጣዕሚ እዮም ዝፈትዉ። ብፍላይ ከኣ ናይ ኣዴታቶም። ደሓን ሽግር የብሉን። ኣነ ደኣ ብስጋ ጌርና ገለ ገለ ኢለ እየ እምበር፣ ደሓር ከኣ ንስጋ ዝኸውን እኮ ይስኣን እዩ። ደሓን በቃ ክጽውዕ እየ። ተመስገንካ ጌታ። ኣንታ ልዑል ወደይ፣ ኣነስ ጭንቕ እኮ ኢለልካ ነይረ። ሕጂ ኸ ናይ መን ገጽ ሰብ ክርኢ ኢለ። ተመስገን ኣምላኽ ኣቦይ። ኣምላኽ ጥዑም እዩ። እምበር ክገርመኪ፣ ኣብ ዝደለኽዮ ሰዓት ደውለለይ፣ ከይተሰከፍካ ዝደለኽዮ ነገር ከኣ ንገረኒ ኢሉኒ ኣሎ። ቴሌፎን ከኣ ተለዋዊጥና ኣለና። እዋይ፣ ኣንታ እዚስ በየን እዩ መጺኡ? እዚስ መልኣኽ እዩ፣ ሰብ ኣይኮነን። ኣንታ ልዑል ወደይ፣ ኣይፈልጠና ኣየጥይቐናስ ክሕግዘና? ንዓይስ ገሪሙኒ እንድዩ። ግን ከምቲ ዳኒ ዘዕለለኒ እንተኾይኑ ብዙሕ ሰብ እዩ ዝሕግዝ። ቅድም ከኣ ይበኣስ ገለ ስለ ዝነበረ ከምዚ ደፊሩ ዝቐርቦ ሰብ የለን። እሱ ከኣ ምስ ሰብ ምሕዋስ ይደሊ እዩ። ብኸምኡ እዩ ሕጂ ዝተሸገረ ሰብ ገለ ክሕግዝ ዝደሊ። ሓቁ፣ ሰብ እንድዩ ጥዑም ኣንታ ልዑል ወደይ። ደሓር ከኣ በዓል ዳኒ ከኣ ብጣዕሚ እዮም ሓጊዞምና። ሳለኦም ኢና እኮ እንሆ ረኺብናያ ዘለና። ግን የደንግጸካ በቃ። ብናይ ሓፍቱ ነገር ኣይቀሰነን። እዎ፣ ኣንታ ልዑል ወደይ፣ ኣነስ ገሪሙኒ እንድዩ ዘሎ። ሰበይቱ ገዲፉሲ። ክደፍር ምሽ? እሞ ኸኣ ምስ ክልተ ደቁ? ዋ። እዋይ ዛንታ። ደቁ ገዲፉስ፣ እሞ ኸ ደኣ ሕጂ? ኣንታ ኣነስ ገሪሙኒ እንድዩ ዘሎ። እሞ ኸኣ እቲ ትሪኣ እታ ሰበይቱ ዝነበረት ብጣዕሚ መስኪን ማራ እያ ትከናኸኖ ነይራ። ወላ ሓንቲ ምኽንያት እኳ እዩ ዘይብሉ ከምኡ መግበሪ። ንምስኪን ዘይኮነላ። እውይ ኣነ ጓለይ። እሞ ኸ ደኣ ሕጂ ኸ እንታይ እዩ ዝግበሮ? ሕጂ ደኣ ስእሉ ገይሩ ይደልየሉ። ተረኺቦሞ ግን ኣይገድፍዎን እዮም። ኣብ ሕጊ ጠልጠል ከብልዎ እዮም። ኣይ፣ እንታይ እሞ ክዓብስ እዩ? ጡፍ ተበልካዮ ናብ ጭሕምኻ እንዳኣሉ እንታ ልዑል ወደይ። ነዚ ደኣ እዚ ኸማን ውሒድዎ። ከም ዝገበረ ሰብ ደኣ ትቐትሎ ኸማን። ዋ፣ ኣንታ ልዑል ወደይ፣ እንታይ ገደሶ ኣብ ደም ዝኣቱ? ዘይናትካ እኮ ኣይናትካን እዩ። ንዓኣ ኸኣ ኣምላኽ ሒዝላ ኣሎ። ናታ ተኾይኑ ጸገም የብሉን። በቲ ኢሉ በቲ ናብኣ እዩ ዝወደይ። ከም ዝገበረ ሰብ ደኣ ትረፋ ኸማን ተኻዕብሰላ። ኢልካ መባዝሕቲ። እዚኦም ውላድ እንድዮም መጺኦም። ዳኒ፣ ንዓ ኮፍ በል። ከመይ ኣምሲኹም? ሰላም እዩ። ዳኒ ሓወይ፣ ይቕሬታ፣ ኢሞሽናል ኮይነ ሕማቕ ውሳነ ወሲነ ነይረ። ደሓን ጸገም ዘሎ ኣይኮነን። ደሓር ከኣ ዋና ገዛ ንተኻራያይ ውጻእ ክብሎ እኮ ንቡር እዩ። ኣይኮነን ዶ ኣነ ብዘይ ክፍሊት ምሳኻ ኣቐሚጥካኒ ዘለኻ ጽግዕተኛ። ያው ዳኒ ሓወይ፣ ከምኡ ኣይትበል። ንስኻ ጽግዕተኛ ኣይኮንካን። ሰብኣይ ሓፍተይ እኮ ኢኻ። ደሓን ኣይትሰከፍ። ምስ ሓረቕና ንዛረቦም ቃላት ሓደ ሓደ ግዜ ኣብ ልብና ዝነበሩ ግን ከኣ ምዝራቦም ዘሰክፈና ቃላት እዮም። ናይ ልብኻ ኢኻ ጌርካዮ። ኖ፣ ኖ፣ ዳኒ፣ ከምኡ ኣይትበል ፕሊስ። ክትርድኣኒ ፈትን ቁሩብ። ሃኒ ረድእዮ እባ። ሃና እሞ ንዓይ እንታይ እያ ከተረድኣኒ? ደሓር ከኣ ኣይትሰከፍ እኮ ኢለካ። ዳኒ ሓወይ፣ ኤቨን ኩሉ ነገር ኣጣዒስዎ እዩ። ካብዚ ገዛ ምውጻእ ኣየድልን እዩ፣ በጃኻ። ሃና፣ ኣነ እኮ መሰል ዘለኒ ሰብ እየ። ሰብ ብዝበለኒ ዝቕመጥን ዝኸይድን ኣይኮንኩን። ገንዘብ ከኣ ሰሪሕካ ዝመጽእ እዩ። ሰብ ክሰርሕ ዝኽእል ግን እንኮ ሓደ ፈጣሪ ጥራይ እዩ። ብገንዘብ ከኣ ንብረት ደኣ እምበር ሰብ ክትገዝእ ኣይከኣለካን እዩ። ይርድኣኒ እዩ ዳኒ ሓወይ። እሱ ተረዲኤ ሶሪ እብለካ ኣለኹ ምሽ? ዳኒ ሓወይ በጃኻ ስምዓዮ። ሕጂ ተረዳዲእና ኢና። ኣነን ሜሉን ኮይንና ኩሉ ነገር ኣረዲእናዮ ኢና። በጃኻ ስምዓና ዳኒ ሓወይ። ደሓን። ምእንታኽን ክብል ኣብዚ ገዛ ኮፍ ክብል እየ እምበር፣ ከምዚ ዝበለንስ ካልእ እዩ ነይሩ። ዳኒ፣ እዚ ኣብዚ ገዛ ዘጋጠመ ነገራት ከኣ ኩሉ ከጋጥም ዝኽእል ነገር እዩ። ስለዚ ተሓዘለይ በቃ፣ ሶሪ። ሓቅኻ ኢኻ። የጋጥም። ንዘለኣለም። ሓንቲ ዘይሓዝናላ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ።